عطوني بلولي عمق بحري حصاري ريندي درسنا فخري وأحصيت منزشن دندوازا وكاقفي لندي تتسمي مكانزا دقم حجي ستتيالا ملك بيني يا زبلي قلف يا ميتا قلف يوريتنا حدا ولا اسمرا زركب الصليب قلبي بالانتقالا بالقلب عيني المزمان كما يدمع زراتك زقم بيد مكي زرب أفانا يبتصف إذنا إزناتي عمبابا يلا لا كربا ورماي رصاص يلا ما كربا ناطق قوم كويت حاريني سبين عقلك من زعقلي رب دابي وحس فقنا سبعقلي بلون كفلا دينا لسا مالك بنتي زامد راويت جنتي بطبع بجهو كم ساعة بلادي أفضراوي علمي ماني وربيو أبتني يستاح ملك المئة دفئي بالكندا زحر الله تموت لك كم أملا كم تأملا نسايا والبلي نسايا والبلي نسايا والبلي نسايا والبلي لسا مالك بنتي زامد راويت جنتي قبل طباب جهو كم تطول عليك أفض راوي علمي من يرميو أبقى ستاح ملك المئة دفئي بالكندا سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنايو لومون كم ووترو العلا قداس نزلهم عبيت زيناتات حزنا لكم مسينا لنا بچم أبزوريا أبزا عالمنا بزو نقري زفتسم زلو of course سفيح كاسلو زون عالم نقدني كفتسم جن مسانا انتاي تسلوان لواميو سلازي كابتغل زفتسم زلو نعنا بغبتا بتزاواري كم قلة سبات أبن نبرو لزلنا عالم كم حبرة سب كم حقر دما ركب زلو من تسلوا زلو من ايفنت سكر كنفتنينا سام موداتا مسانا كتصنعو لايك مقبار سبورت مقبار شير مقبار سبسكرايب زي قبركم زحات اللهم سبسكرايب مقبار كومنت مسحاف دما نتسرحنا ندخامنا عاب حق زي قبرو صبوق تحستو قينون سلادي سمعنا نابكالو تبسحو دما حبرة تسبنا كنك حلون كعبيلون يخيل مالتيو لومي بغطباوي بوتا دراو بتسلوا زقبر زلو وددر عندنا أبزوبانا زقبر زلو بزو حينا ثقرات كنركفتنينا سام موداتا دما مسانا كتصنعو نحطكم بزيا كنفل مجمريا let's go. Moving on to other news, and China has announced a major move in a bid to ban the export of dual-use products to 28 U.S. defense contractors, while placing 10 on the list of unreliable entities over Washington's arms sales to Taiwan. China's Ministry of Commerce says the move aims to maintain. Okay. China. حجي انتاينا نرزلنا أبزي مكم أبزي حلفة كندي عامتات نوي حوان ون كنقصر نخلينا الجداد زبحال كاب حدا بوت هايزو من نيرو أمريكا زبحال هاجريو نعلم زقد نيرو انت دليل بقلا ناتا يونيلاترال سانكشنز كم على أب يرترازلو حج مالتيو ويون بمن قد سكيورتي كونسل باستفلالي من قد نتنكالو تفراريها بزحات تساق سلازخونا نتنملك بلا زخلاد ما زخونا يكون دبس أسميعة الجداد تورز نبرت أمريكا مساعد ما يوروبا ينيرو حجيجن كتصالي تشاينا أبي لنا كامباينتات نا أمريكا بفلا يدم أبي نا أمريكا أبي تحمى فليت أمالو أبي زحمة أمريكا أبتنا يمكل خالنا يتوار زفري تكالات ناتو نقد ميت تخيكيد نعوك أنكف زخل زبلو وكله الجدا أبي عليه يورد له مغنيات دمالو سلمتايكم يقبر له مغنياتو أمريكا معبول زخونة وتهدراوي أتوار نتا ناي تشاينا جزء زخونة تايوان تعتقد سلزلايو سلزي نكلتيو دول يوز بحالالو تشيبس لومي ناي لومو بندادي بماي وي بقال ملا يكون نزول قدام يكونات لومي بتشيبس بحال نزخونه يكون مسارح ناي تكنولوجي دي ولا نبرت نزخونه ماكينه دي خاص صراحه مايكروويف دي خاص صراحه كمبيوتر دي خاص صراحه تليفون دي خاص صراحه ميسايل دي خاص صراحه نفاريت كوينات دي خاص صراحه
ንኩሉ ቺፕ ዝበሃል ኣሎ እቲ ኣብ መወዳእታ ነቲ ንብረት እቲ ነቲ ቴክኖሎጂ ከም ዝሰርሕ ዝገብሮ ነቲ ቺፕስ ድማ ሓደ ናቱ ክቋፀር እዩ ዝፍትን ዘሎ ኣሜሪካ ቀረብ ናይዚ ምዕቡል ቺፕስ ናብ ቻይና ንኸይኣቱ ብኩሉ መንገዲ ክትሓፅር ከላ ቻይና ድማ ብዙሕ ቴክኖሎጂ ኣለዋ ናብቲ ናይ ኣሜሪካ ኢንዱስትሪ ዝኣቱ ስለዚ ሳ ድማ ቲት ፎር ታት ይብልዎ ከም እንተገበርኩም ከምዚ ክንገብረኩም ኢና በዚ ተመፂኹም ለዚ ክንገብር ኢና እናበሉ ክልቲኦም ዳርጋ ኣብቲ ወግዓዊ ዝሑል ኩናት ኣትዮም ስለ ዘለዉ እዚ ኩነታት እዚ ንመብዛሕትኡ ዓለም ፅቡቅ ኣይኮነን እቲ እውን ኮ እዚ ኩነታት እዚ ፅቡቅ ካውን ዝኽእል ንሓንቲ ሃገር ወይ ንውሕዳት ሃገራት እዩ ንኤርትራ ሓደ ካብኣተን ስለምንታይ ከም ዝብል ዘለኹ እቲ ሲስተም ኣሜሪካ መሊኻቱ ክትከይድ ከሎ ዝጎድኣ ሃገር እንተሎ ኤርትራ ትበሃል ሃገር እያ ሓደ ካብቶም ኣብቲ ኣሜሪካ ዶሚኔት ትገብሮ ኢንተርናሽናል ኦርደር ዝብልዎ ብዙሕ ዋጋ ዝኸፈለትን ዝኸሰረትን ንዓሰርተታት ዓመት ማለት እዩ ኤርትራ እያ ስለዚ ክልተ ዓይነት ብሎክስ ምህላው ንኤርትራ ወሳኒ እዩ ብፍላይ ድማ እቶም ክልተ ዓይነት ሓይልታት ብሓደ ክሰርሑ እንተዘይጀሚሮም ስለዚ እቲ ሓደ ምስ ሓደ ምትፍናን ወይ ውድድር እንድሕር ገይሮም ብዙሓት ንኣሽቱ ሃገራት ከም በዓል ኤርትራ ዝኣመሰላ ካብቲ ግዳይ ምዃን ክድሕና ይኽእላ ጥራይ ዘይኮነሲ ዘድልየን ቴክኖሎጂ እቲ ሓደ ተኸልኪልዎን ካብቲ ሓደ ከይደን ክገዝኣ ክጥቀማን ልዑል ዕድል እዩ ዝፈጥረለን ስለዚ this is a very important milestone ሕጂ ናብቲ ጉዳይ ክናቱን ኢና بكل መንገዲ ከተሓዘሉ The Ministry of Commerce says the move aims to maintain national security and further fulfill international obligations, including non-proliferation. The list includes industry giants like Lockheed Martin, Raytheon, and Boeing Defense. Now, these 28 companies are crucial. ካብዘን 28 ካምፓኒታት መድየንተን ቀንዲ ታርጌት ኮይነን ዘለዋ ሪቲዮን ዝበሃል ዓበይቲ ናይ ወታደራዊ ሓይልታት ናይ ኣሜሪካ ወታደራዊ ሶፊስቲኬትድ ኣፅዋራት ትዕጥቕ ዘላ ካምፓንያ ከምኡውን ጀነራል ዳይናሚክስ ቦይንግ ማለት እዚ ነፈርቲ ዘፍሪ ከምኡ ድማ ብዙሕ ናይ ኣፅዋር ነፈርቲ ኩናትን ሚሳይላትን ዘፍሪ እዩ ከምኡ ድማ ሎክሂድ ማርቲን ነተን F-16 ዝበሃላ ዝበለፃ F-35 ዝበሃላ ዝበለፃ ነፈርቲ ኩናት ዘፍሪ ካምፓኒ እዩ ኩለን እዘን ካምፓኒታት ድማ ክንዲ ምንታይ ፐርሰንት ብዘይገድስ ካብ ቻይና ዝመፅእ ስፔር ፓርትስ ኣለወን ነቲ ናተን ንብረት ዝጥቀማሉ ቴክኖሎጂ ኣለወን ስለዚ ነቲ ናይ ቻይና ቴክኖሎጂ እንተቆሪፅካየን ስራሕ ጠጠው ክብላየን ክንብላይ ንኽእል ኢና ግን መክሰብ ናተን ክፅለዩ ስሉጥነት ናተን ቀልጢፍካ ሚሳይል ምግባር ዓቕመን ወይ እውን ኣፅዋር ምግባር ዓቕመን ክትንከፍ እዩ ብኡ መንገዲ ድማ ብርክ ናተን ንታሕቲ ገፁ እዩ ዝኸይድ እዚ ኸ እንታይ ይገብሮም ልክዕ ኣብታ ሕሞም እዩ ዝሃርሞም ዘሎ ስለዚ ወይ ነቲ መንግስቲ ኣሜሪካ ክፀቕጡ ክፍትኑ እዮም ምክንያቱ ኣብቲ መንግስቲ ፀቕጢ ስለ ዘሎ እንተዘየለ ድማ ነቲ ኩነታት መሊሱ ከም ዝረስን ወይ ናብ ኩናት ወይ ናብ ገለ ክኸይድ ከም ዝኽእል እውን ክገብርዎ ይኽእሉ እዮም ምክንያቱ ብከምዚ ክቕፅሉ ስለ ደየዋፅኦም ንዓታቶም እውን but anyway እዚ ንሪኦ ዘለና ቻይና ናይ ሕክምና ካምፓኒ ወይ እውን ናይ ሕርሻ ካምፓኒ ወይ እውን ሓደ ንሲቪላዊ መዓላ ዝውዕል ካምፓኒታት ኣይኮነ ትግዳላ ነቲ ኣፅዋር ናፍሬና ዓለም ዘናውፅ ዘሎ ሓይሊ ንዑያ ትግዘላ ዝእግድ ምክንያት ድማ ኣለዋ ፅኒሕላ ክምለሰኩም እየ Look up, Lankana ተፈጸመ ዜና ጥራይና ንርኢ ዘለና ኣብዚ Top story tonight on Gravitas is about Taiwan and China. Taiwan now has hypersonic missiles that can strike China's capital Beijing, capable of causing utter devastation. A day ago, the Chinese President Xi Jinping said that no one can stop China's unification with Taiwan. Xi Jinping, remember, has made it clear China will invade Taiwan in 2027, no matter what. ኣሜሪካ ንታይዋን ሃይፐርሶኒክ ሚሳይላት ክትዕጥቃ ጀሚራ ኣላ ሃይፐርሶኒክ ሚሳይል ማለት ድማ ብራዳር ብቐሊሉ ክትሕዞ ዘይትኽእል ኣዝዩ ፍጥነት ዘለዎ ዕላሙ ድማ ካርም ዝኽእል እዩ ስለዚ እዚ ዓይነት ሚሳይላት ካብ ታይዋን ተተኪሱ ናበይ ክሳዕ ዝበፅሕ እዮም ዝብዎም ዘሎ ክሳብ ርእሲ ከተማ ናይ ቻይና ቤጂንግ ማለት እዩ እቲ ፖለቲካዊ ከተማ ናይቲ ሃገር ንክሃርምሉ ዝኽእሉ ዓቕሚ ይዕጥቕዎም ኣለዉ እዚ እጅት ወታደራዊ ቻይና ኣሜሪካ እትገብሮ ዘላ ኢና ንርኢ ዘለና ቻይና ካውንተር ንዑ ንምግባር ዝኽተልዎ ዘሎ መንገዲ ኻ ክንርኢ ኢና As per reports in Taiwanese media, with a budget of $411 million, Taiwan has developed and modified its existing Yunfeng 2 supersonic land attack cruise missile into the Qing-Tian hypersonic cruise missile, and this missile has reportedly entered mass production and gradually is being delivered to the Taiwan Air Force for the ሕጂ እንታይ ኢና ንርኢ ዘለና ታይዋን ዝበሃል ደሴት ሓደ ካብቲ ልክዕ ዩክሬን ራሽያ ንምርማስ ከም ዝተጠቀሙላ ንራሽያ ንምድኻም እንተተኻይሉ ድማ ብዩክሬን ጌርካ ንምስዓራ ዝተጠቀሙሉ ንቻይና ድማ ኣሜሪካ መፅያ ክትዋጋ ኣይኮነትን ንጃፓን ክትጥቀም እያ ቀንዲ ንታይዋን ክትጥቀም እያ ድሕሪኡ ንጃፓን ከምኡውን ንደቡብ ኮርያ ነዚአን ተጠቒማ ፊሊፒን ድማ ብታሕቲ ቀንዲ ዘድልይዎም ፊሊፒንን ታይዋንን እዮም ቀዳሞት ምክንያቱ እቶም ካልኦት ሃብታማት ስለ ዝኾኑ ከይዋግኡ ንኽእሉ እዮም
ፊሊፒንስ ዝበሃል ብዙሕ ህዝቢ ኣለዎ ድኻ ሃገር እዩ ስለዚ ልክዕ ከም ዩክሬን ክጥቀምሉ ከም ዝኽእሉ ዘአንፍት ምክንያታት ንርኢ ኣለና ኣብ ላዕሊ ተደይብካ ድማ እቲ ታይዋን ዝበሃል ደሴት ሓደ ካብቲ ንዝኾነ ይኹን ከጋጥምቲ ኮይኑ መጀመርያ ብታይዋን ገይሮም እዮም ንቻይና ክገጥምዋ ክፍትኑ እዚ ድማ ቻይና ቀፃሊ ኣብቲ ወታደራዊ ልምምድ ናቶም ተሪእና ኩሉ ግዜ ንታይዋን ከመይ ጌርካ ክትሕዛ ትኽእል ብውግእ ዘይኮነ ግን ዝያዳ ብፀቕጢ ብፖለቲካዊ ብቁጠባዊ ብወታደራዊ ፀቕጢ ታይዋን ኣቢዶም ክትኣቱ ከም ትኽእል ክገብሩ እዮም ዝፍትኑ ዘለዉ because ምክንያቱ ኩናት ተጀሚሩ ኩናት ምዃኑ ስለ ዘይተርፍ ኣሜሪካ ተኣትዎ ኩናት ድማ ብቐሊሉ ክስዕረየ ወይ ቀልጢፈ ክውዶየ ኢላ ቻይና ክንዲ ዝዓጠቐት ትዕጠቕ ክንዲ ዝሓዘት ኣፅዋር ትሓዝ ሰራዊት ትግበር ኣንጻር ኣሜሪካ ዝግበር ኩናት ክስዕሮ ትኽእል ኢኻ ዘኽፍለካ ዋጋን ቀሊል ኣይኮነን እቲ ዘሕዝን ክፋል ንስኻ ዓድኻ ክባድም ይኽእል ቁጠባኻ ክበላሾ ይኽእል ህዝብኻ ክመውት ይኽእል ዝተፈላለየ ዕንወት ኮርደካ ይኽእል ኣሜሪካን ካባኻ 10 ኪሎ ሜትር ቀሪብ ርሒቖም ኣለዉ መሬቶም ኣይትንከፍ ህዝቦም ኣይትንከፍ ትሕቲ ቅርፅናቶም ኣይትንከፍ ስለዘይሰርሑሉ ትሕቲ ቅርፅናቶም ዘይማዕበለ እምበር ኣሜሪካ ፀላኢ መፂኡ ስለ ዝሃረሞም ኣይኮነን ኣሜሪካ ክሳብ ሎሚ ውሑድ ግዜ እዮም ተተንኪፎም ወላ ኣብቲ ካልኣይ ኩናት ዓለም ዝበሃል ዘሎ እውን ኣብቲ ፒርል ሃርበር ዝበሃል ኣብ ከባቢ ሃዋይ ዝነበረ መደበሮም እዮም ተሃሪሞም እምበር ሜይንላንድ ኣሜሪካ ተተንኪፉ ይፈልጥን እዩ እቲ እንኮ ዝተንከፎም ሓይሊ እቲ ናይ 2001 ናይ ቴሮሪስት ኣታክ ናይ ኦሳማ ቢንላደን ኦርጋናይዝድ ኮይኑ ዝብልዎ እዩ ስለዚ እንታይ ኢና ንርኢ ዘለና ኣሜሪካ ንዓኻ ንኸተትክመካ ንኤርትራ ከተትክማ እንተደልያ ወይ ከተጥፋ እንተደልያ ብኢትዮጵያ ብየመን ብሱዳን ጌራ እያ ትመፀካ ብጅቡቲ ጌራ እያ ትመፀካ ንራሽያ ከተትክማ እንተደልያ ብዩክሬን ጌራ እያ ትመፅእ ንቻይና ከተትክማ እንተደልያ ብታይዋን ብፊሊፒን ደቡብ ኮርያ ጃፓን ጌራ እያ ትመፅእ ኢራን ከተዳኽማ እንተደልያ ብካልእ መንገዲ እያ ትመፅእ ኢትስ ኦልዌይስ ዘ ሴም ፕሌይቡክ ተዳኽሞ ትደሊ ሃገር ብቐጥታ መፅያ ኣይትዋግኦን እያ ብተዘዋወረ መፅያ ሰብ ናይ ካልኦት እዮም ዝሞቱ ዋጋ ካልኦት እዮም ዝኸፍልሉ እቲ ዓወት ድማ ንኣሜሪካ ንረብሓ ስትራቴጂ ናይ ኣሜሪካ ይጠቅም እንተተሳዒራ ድማ ገንዘብ እያ ትኸስር እምበር ትኸስሮ ካሊእ የብላን ኣብ ኣፍጋኒስታን 20 ዓመት ከሲራ ኣብ ትሕቲ ቅርፃ ኣብ መሬታ ዝወረደ የለን ኦፍኮርስ ገንዘብ ከሲሮም ፅልዋናቶም እውን ብኡ መጠን ተፀላእነት ሓዲሩ ገለገለ ክትብል ትኽእል ኢኻ በረደ ኤንድ ኦፍ ደ ደይ ሃገርካ ክባድም ከሎ ትሕቲ ቅርፅካ ክረም ከሎ ራሽያ ንኣብነት ትኸፍሎ ዘላ ዋጋ እንተሪእኻዮ ኣብ ማእከል ከተማታት መጥቃዕቲ ብድሮናት ይፍፀም ኣሎ ትሕቲ ቅርፂ ይህረም ኣሎ ብዙሕ ቁጠባናታ ናብ ኩናት ከም ዘቕንዕ ገብርዎ ኣሎ እዚ ኩሉ ማዕርዩ ንኣሜሪካ ይትንክፋላ ማለት ኣይኮነ ኣሜሪካ ፋብሪካታት ኣፅዋር የፍሪ ኣሎ ንኤውሮጳ ድማ ኣብ ሓደጋ እትዮም ኤውሮጳ ይስሕንዋ ኣለዉ እዮም ኤውሮጳ ኣብቲ ኩናት ይስሕንዋ ኣለዉ እዮም ስለዚ ታክቲክ ናይ ኣሜሪካ ብጣዕሚ ረቂቕ እዩ ምክንያቱ ነዚ ኩነታት እዚ ንነዊሕ ዓለም ዓመታት ተጠቂሞም ልዮም እቲ ስትራቴጂ ናቶም ድማ ኩሉ ግዜ ካብ ነብሶም ወፃኢ ስለ ዝኾነ እቲ ክሳራ ናቶም ማዕረት ፀላኢ እዮም ወላ እቲ ፀላኢ ናትና ዝብልዎ ተሳዕሮም እቲ ስዕረት ብዋጋ ገንዘብ እቲ ገንዘብ ካብ ፕሪንት እዮም ዝገብርዎ ዩኤስ ዶላር ክሳብ ዘሎ ግሪንባክ ክሳብ ዘሎ ፕሪንት ገይሮም 35 ትሪልዮን በፅሒ ኣሎ ሜቢ ድሕሪ 5 ዓመት 10 ዓመት 50 ትሪልዮን ክበፅሕ ይኽእል ኸውን እዩ as long as እቲ ሰብ ንዶላር ዝጥቀመሉ ዘሎ ናይ ኣሜሪካ ዕዳ ክንዱ ዝኣክል ፅልዋ ክገብረሎም ኣይኮነን ሓደ መዓልቲ ኣብ ታሪክ ግን ኣብ ግዜ ሓደ ግዜ ግን ካህስዮም ምዃኑ ናይ ኣሜሪካ ኪላታት እንኳን ላይ በዓል ኢሎን ማስክ ለይትን መዓልትን ነቲ መንግስቲ ኣሜሪካ የጠንቅዎ ኣለዉ ማለት እዩ Deployment marking the first time reportedly that the Taiwanese military possesses such a weapon. With a range that can reach deep into northern China, as far as Hohhot, the capital of China's Inner Mongolia region. The missile reportedly has a range of over 2,000 kilometers, and Beijing is located around 1,850 kilometers from Taiwan, meaning the missile is well within the range to strike China's capital. And these missiles can reportedly be launched via Mobile Republic, a sonic cruise missile, adding to Taiwan's strike capabilities. But does this? Not exactly. China's HQ-19. ሕጂ yes እዚ ሚሳይላት እዚ ኣብ ውሽጢ ቻይና ኣትዩ ክሓርም ይኽእል እዩ ዕንወት ከውርድ ይኽእል እዩ ንካፒታል ሲቲ ናይቲ ሃገር ክሓርም ይኽእል እዩ ግን ቻይና ስቕ ኢሎም ኣሜሪካ ዝደለየቶ ክትገብር ስቕ ኢሎም ዝፅበዩ ዘለዎ ጌርና ካይንውሰዶ ናቶም ነዚ ከምዚ ዓይነት መሰናክላት ክመፅኦም ዝኽእል ምድላዋት ኣለዎም እዩ ቻይና ኣብ ልክዕ ከም ራሽያ ኣብ ኤር ዲፈንስ ሲስተም ሚሳይል ዲፈንስ ሲስተም ኩሉ ዓይነት ዲፈንስ ሲስተም ብዙዮም ኢንቨስት ዝገብሩ ስለምንታይ ፀላኢ ናትካ ኣሜሪካ እንድሕር ኮይኑ ናይ ኣሜሪካ ወታደራዊ ፀብለልትነት ትፈልጦ ትሕሪ ኮይንካ ታኻ ክትገብር ዘለካ ኦፈንሲቭሊ ንምጥቃዕ ጥራይ ትዳለ ዘይኮነስ ካብኡ ንላዕሊ ንምክልኻል ናትካ ኩሉ ዓይነት ምክልኻል ቴክኖሎጂ ከተማዕብል ክትጓየ ክትክእል ኣለካ ሓደ ካብኡ Major difficulties? Not exactly. China's HQ-19 is an anti-ballistic missile system that reportedly has a detection range of 4,000 kilometers. And it can intercept targets located nearly 3,000 kilometers away. So, can Taiwan's
hypersonic cruise missiles make their way through the system? No one knows yet. But Taiwan may have taken this into account when developing the 19 is an anti-ballistic missile system. So the anti-ballistic missile system ዝብልዎ ናይ ቻይና ክሳብ 4000 ኪሎ ሜትር ርሒቁ ንዘሎ ነገር ክትኮስ ከሎ ርዩ ምክልኻል ናቱ ክገብር ዝኽእል እዩ of course ተቃዋሚ ዘሎ እቲ ታይዋን ዝበሃል ግን ብሓፈሻ ቻይና ሱቕ ኢሎም ኢዶም ኣጣሚሮም ዝፅበዩ ከም ዘይኮኑ ንርኢ ኣለና again ናይ ቻይና ወታደራዊ ሓይሊ ኣብ ጽሑፍ ብጣዕሚ ጽቡቕ ምዃኑን ሓያል ምዃኑን ርኢና ኣለና ግን ብተግባር ኣይተራእየን ስለዚ ኣብ ኩናት ክሳብ ዘይተፈተነ ኤግዛክትሊ ንዑ ክሰርሕ ይኽእል ዶ ከምኡ ክኸውን ይኽእል ዶ ኣይከውንን we don't know ምናልባት ምስ ራሽያ ዝገብርዎ ዘለዉ ኩነታት ኩሉ ነገር ኣብ ግምት ኣእቲኻ ዘይከውን ሪስክ ይወስድ ኣለዎ ክንብል ኣይንኽእል ኢና but again እዚ ኩነታት እዚ ንክልቲአን ሃገራት ናበይ ክወስደን ከም ዝኽእል ንርኢ ኣለና ኣሜሪካ ድማ ብኩሉ መንገዲ ነዚ ኩነታት ክትጥቀመሉ ምዃና ብፍላይ ኣብ ዘበነ ዶናልድ ትራምፕ ናብ ቻይና ኣተኲሮም ክሰርሑ ምዃኖም ቻይና ግን again ነቲ ዲፈንስ ብሓይሊ ጥራይ ክደይኮኑሲ ብቁጠባ እቲ ኣፅዋር ምፍራይ ናይ ኣሜሪካ ንክዝሕለሉ ዝኽእል ቅልጣፈ ናቱ ምዚ ኣብ ዩክሬን ብዙሕ ኣፅዋር ከሲሮሞ ዘለዉ ከምኡውን ብዙሕ ኣብ እስራኤል ኣብ ቀዛ ከሲሮሞ ዘለዉ ንዑ ንምትካእ ንኸይጓየዩ እንቅፋት ዘበለ ብማዕድናት ዘድልዮም ድዩ ብቺፕስ ዘድልዮም ድዩ ብካልእ መንገዲ ስፔር ፓርት ካብ ቻይና ዝወስድዎ ዝነበሩ ኩሉ ሓፁር ክገብርሎም እዮም ቀልጢፎም ነቲ ዓቕሞም ንኸየደላድልዎ ስለዚ ኣሜሪካ ነቲ ሪዘርቭ ናታ ከይመልአት ከላ ቻይና ድማ በንፃሩ ኩሉ ወታደራዊ ዓቕሚ ናታ እናዕበየት ናሓየለት ክትከይድ ክትፍትን እያ ስለዚ መጠን ኩናት ናይ ዩክሬን ዝነውሐ መጠኑ ቻይና ትኸስብ ከም ዘላ እዩ ዝንገር ብንግዲ ብወታደራዊ ብቁጠባ ብኩሉ መንገዲ ምክንያት ኣብ ኩናት ስለዘየላ ሓደ ካብቲ ዘገርም ኣብዚ ለንቀነ ኣዛራቢ ኮይኑ ዘሎ ቴክኖሎጂካ ወታደራዊ ኩናት ወፃኢ ነዝራዩ ሕጂ faster than ever before so fast that it feels like you're almost ቻይና ማለት ብወታደራዊ ብሚሳይላት ብነፈርቲ ኩናት ኣይኮነን ትፍለጥ ታይዳ ብቴክኖሎጂ ሓደ ካብኡ ድማ መንገዲ ባቡር እዩ I hope እዚ ነገር እዚ ሓደ መዓልቲ ናብ ዓድና ክመፅእ I mean ምምናይ መንከሊካ ማሲ ከውንዲ ኣይከውን ካላርሲ ካብ ባፅእ ነስመራ maybe ብፍርቂ ሰዓት ክብፅሓሉ ዝኽእል ግዜ ይልኸውን maybe ትሕትዩ እዚ መንገዲ ባፅእ እንተሪኢኹሞ ሓደ ካብቲ ደስ ዘይብለካ ነገር ተሎ ትጥዊ ዋይናት እዩ እዚ ኸ ኤርትራ በቲ ዘለዋ ፀጋታት ጌራቶላ ግን ትኽ ዝበለ መንገዲ ባቡር ክትገብሮ ትኽእልካስ ክሳዕ ክንደይ ሓፂር ምዃኑ ወይ ተለፈሪካ እውን ክኸውን ይኽእል ግን ተለፈሪካ ብብዝሒ ክትገብሮ ትኽእል ዲኻ ነፋሪት እኳ ሓቂ ንምዝራብ ብነፋሪት ክትገብሮ ትጉዕዞ እውን ምቹው ኣይኮን ማለት I don't know ሰዓት ወስድ ኸውን ሓንቲ ነፋሪት ካብ ኣስመራ ተበጊሳ ንባፅዕ ክትወርሲ very short ሓፂር እዩ ትጉዕዞ ስለዚ ካብ ኣስመራ ተበጊስካ ብነፋሪት ንዓሰብ ክትከይድ maybe ንተሰነይ ክትከይድ ንናቕፋ ክትከይድ it makes sense ርሑቕ ኪሎሜትራት ክኸውን ይኽእል እዩ ካብ ኣስመራ ንባፅዕ ግን I think መንገዲ ባቡር እዩ ዘድልየካ እዚኣ መንገዲ ባቡር ዘላትካ ሞደርናይዝ ምግባር ረዩ ሕጂ we talking about ምስ ቻይና ሽርክነሲ ክሳዕ ክንደይ ክልውጠና ከም ዝኽእል ረዩ እዚ What if you could travel faster than ever before, so fast that it feels like you're almost flying? Well, China just made that possible, introducing the CR450, the world's fastest high-speed train. Capable of reaching an incredible 450 km/h, this new prototype is set to revolutionize rail travel. Let's dive into how it works and what it means for the future of transportation. Okay, ኣብዚ ንመለስ ቻይና ሓድሽ መንገዲ ሓዳሽ ትሬን ኣታኣታትያላ 450 ኪሎ ሜትር ኣብ ሰዓት ክኸይድ ዝኽእል ቡለት ትሬን ማለት እዩ ኣዝዩ ቁልጡፍ ጥራይ ዘይኮነኻ ምቹእ ብቴክኖሎጂ ዝማዕበለ ቻይና ኣብዚ መንገዲ ትሬን ዳርጋ ሬኮርድ ናቶም ባዕሎም እዮም ዘማሓይሽዎ ዘለዉ ምናልባት ስለምንታይ እዮም ከምኡ ዝገብሩ እንድሕር ኢልና ቻይና ናይ ኣየር ጉዕዞ መንገዲ ኣየር ክልተ ካምፓኒታት እየን ዶሚኔት ገይረንኦ ነይረን መን እየን ሰንከ ቦይንግ ዝበሃልን ኤርባስ ዝበሃልን ቻይና ሕጂ እያ ትመፅእ ዘላ ስለዚ እንድሕሪ ኣየር ዘይብሎም ኮይኖም ኣብ ናይ ኣሜሪካ ጥራይ ተመርኪሶም ትሕቲ ቅርፂ ናቶም ኣብኡ ክድቅሱ ይክእሉን እዮም እንታይ ዳ ኣሜሪካ ዘይብላ ባቡር እዩ ኣብ ባቡር ድማ ቁፅሪ ሓደ ኮይኖም ኣለዉ ሰፊሒ መሬቶም ኩሉ ድማ ከም ዓይኒ ዓራት እስርስር ኣቢሎሞ ብትሬን ድማ ውሕስነት ኣለዎ ምክንያቱ ሓደ ኤሌክትሪክ ስለ ዝጥቀም ንብከላ ዝቐለለ እዩ ካልኣይ ፈጣና እንድሕር ጌርካየን ብቐሊሉ ሰብ ክጓዓዘሉ ዝኽእል እዩ ምክንያቱ ነፋሪት ፅንዒ ኢለ ከረየኩም እቲ ሓደጋታት ከመይ ኢሉና በዝሒ ይኸይድ ከም ዘሎን ስለዚ ቻይና ከመይ ጌራ ነቲ መሬታ ብምሉእ ከም ሰክዐት ኮኔክት ትገብሮ ከም ዘላ I think ሃገራት ናብ ቻይና ዝፅጋዓ ዘለዋ መራሕቲ ናብ ቻይና ዝፅግዑ ዘለዉ ናይ ኣፍሪካ ኣብ ሎንግ ተርም ውፅኢት ክረኽቡ ዝኽእሉ ሰብ እዮም ምክንያቱ ቻይና ኣብ ትሕቲ ቅርፂ ኢንክረዲብል መወዳድርቲ ዘይብሉ ኣብ ታሪክ ፍሉይ ተመክሮ እዩ ዘለዎ ዝሰርሕዎ ዘለዉ ትሕቲ ቅርፂ ዳርጋ ዝኾነ ሃገር ክወዳደሮ ዝኽእል የለን
ناي بحق بقصبة أب كل عودي معناته كينات يكون ربحهم سوم نقدي ربحهم قطباي ربحهم نبرتين تكنولوجيني ربحهم سلازي إذا ترين هجي جيرو مزلو كل عالم بأنكرويزت متزلو رجس أني هذا حرق عمد دما نزي هجي جيرو مزلو 450 maybe 550 650 كيلومتر per hour كجبروي كم ذا عين ترين زيادة أنا ماني زي قلت لك كم بعد إثيوبيا زي مثلا كم بعد السودان ده مثلا روسيا زي مثلا أمريكا ده مثلا أزين عبيت هجراتيو ده اللي حقنا مزرعة ግን ስቲል ኤርትራውን ነቲ ዘለዋ ፀጋታት ክትጥቀመሉ ትኽእል እያ ምክንያቱ መንገዲ ትሬን ማለት ንህዝቢ ብቐረባ ከም ባስ ዝስቀል ዘሎ ስለዝኾነ ህዝቢ ብቐሊሉ ክጥቀመሉ ዝኽእል ቴክኖሎጂ እዩ በንፃሩ ኣየር ክትሪኦ ከለካ እንታይ እዩ መዓት ሕግታት ዘለዎ ኣብ ኤርፖርት 2-3 ሰዓት ጠጠው ትብል ገለበለ መዓት ሽግራት እዩ ዘለዎ ትሬን ፅፉፍ እዩ ስለምንታይ ከም እብለኩም ኣለኹ ኣብ ስዊስ እየ ዝቕመጥ ኣነ ሓደ ካብ ኣብ ዓለም ዝበለፀ ናይ ትሬን ኮኔክሽን ዘለዎ እዩ ቦርሳኻ ሒዝካ ኬላ የብሉ ወላ ገለ የብሉ ምፅኢልካ ተሳቂልካ ውሽጢ ሰዓት ኣብታ ኔክስት ከተማ ኢኻ ትወርድ ዳርጋ ኣብ ነፍሲ ወከፍ ሰዓት ዲ ወላ ፈፍርቂ ሰዓት ድማ ትሬን ኣለካ ስለዚ ሃይሊ ኢንተርኮኔክትድ ዝኾነ ዓዲ ስዊዘርላንድ ኣሎ ስለዚ ትሬን ክሳዕ ክንደይ ከሳልጠልካ ከም ዝኽእል ክሳዕ ክንደይ ውፅኢት ከም ዘለዎ ኣብ ስራሕ ኣብዚ ዓዲ ዝበፅሐ ሰራሕተኛ ብትሬን እዩ ዝኸይድ መኪና ዘለዎ መልይ ግን ብመኪና እንታይ ገድሽካ ኣብ ትራፊክ ጃምን ኣብ ገለ እንትእሰር ትኽኢልካ ልክዕ ካብ ሰዓታ ዘይትድንጉ ትሬን ኣላትካ ንዓ ትወስድ ኣብታ ስራሕካ ድሮፕ ትገብረካ ምሸት ድማ ኣብታ ግዜኻ ድማ ትወስዳ ንገዛኻ ኣብ መንጎ ድማ እናንበብካ ዲኻ እና ጋዜጣኻ እናንበብካ ሶሻል ሚድያኻ ድዩ ፊልምኻ እናረኣኻ ንገዛኻ ትኣቱ ስለዚ ትሬንስ መሰረታዊ ኣገዳስነት ዘለዎምን ንንግዲ ይኹን ንካልእ ድማ መወዳደርቲ ዘይብሎም እዮም ስለዚ ግብፂ እዚ ቻይና ከምዚ ዓይነት ቴክኖሎጂ ስለ ዘለዋ ሓደ መዓልቲ ነዚ ቴክኖሎጂ እዚ ኣብ ዓድና ክርዮ ማለት ፕሬዚደንት ኤርትራ ብዙሕ ግዜ ክዛረብ ከሎ እቲ መንገዲ ባቡር ክምዕብል ከም ዘለዎ ይዛረብ እዩ መጓዓዝያ ክምዕብል ከም ዘለዎ ይዛረብ እዩ ኣይነው እቲ ሃገር ኣብ ከምታት ደረጃ ይበፅሓትን ግን ዲስ ኩድ ቢ ከምዚ ዓይነት ትሬንድ ይኮነስ መንገዲ ባቡር ቅድሚ ቀዳሞ ተዋሂብዎ እንተዝስራሕ እውን ደስ ምበለና ስለምንታይ እቲ ካልእ ኩሉ ክቡር እዩ ኤርላይንስ ክትምስርት ምኽንተን ኤርላይንስ ኤርፖርት ክሰርሓለን ገለመለ መንገዲ ባቡር ግን ሓንቲ ኣለና ካብ ኣስመራ ተበጊሱ ናበይ ዝኸይድ ኣሎ ክሳብ ተሰነይ ትበፅሕ ኣለና ሜቢ ኣርዩግሎ ግን ክትዕርዮ ትኽእል ኢኻ ሓድሽ ኣይኮንካ ትሰርሕ ተሰሪሑ ዘሎ ፅገና ጥራይ ዘድልዮ 2-3 ናይ ቻይና ካምፓኒ ተምፂኻ ርግፀኛ ጠረግረግ ከብልዎ ይኽእሉ እዮም ካብ ባፅዕ ነስመራ ዝኸይድ ኣለካ ስለዚ ነቲ ዘለካ ጥራይ ሪቫይቭ ተጌርካ ኤርትራ ኮኔክትድ ክኮነልካ ትኽእል እያ and this would create incredible positive ኣወንታዊ ስጉምቲ ነቲ ቁጠባ መገበረ ነይሩ ኣብ ክንዲ መዓት ባሳትን ነዳድን ገለመለን ገለ ክትብል ትብዕል 2-3 ወላ ኣይዶነ 10 ትሬን ኣምፂኻ ክሳብ ተሰነይ ውንጨፋ ብግዜን ይኸዳ ካብዚ ድማ ንባፅዕ ትገብረን ጉዳይ ናይ ትራንስፖርት ናይ ኤርትራ ተፈትሑ ኣሎ ኣይነው እዚ ሕጂ ክትዛረበሉ ገለ ኣበይ ዘሎ እዚ ሓላሙ ክትብሉ ኢኹም ምሕላም ፅቡቕ እዩ ኩሉ ግዜ ኣብ ሕልሚ ዘይብሉ ሂወት ከንታይ ትርጉም ኣለዎ ኢኻ ትብሎ ኣብ ከይወፃና ክልተ ነገር ከሪአኩም እየ ማለት ኣነ ናይ ቻይና ቲፌዞ ምዃነይ ትፈልጡ እንዲኹም ቻይና ግን ትሬን ኣይኮኑን ዝሰርሑ ትሬን ጥራይ ኣይኮኑን ዝሰርሑ ለንቀነ ሰሪሖሞ ዘለዉ ካራዩ እዚ እዚ መንገዲ እዚ ነቲ ህዝቢ ኣዝዩ ከቢድ እዩ ነይሩ በረድን ገለመለን ገለ ኣብ ዓለም ዝነውሐ ታነል ድማ ሰሪሖም ሕጂ ሓደ ካብቶም ብትሕቲ ጎቦታት ኣንኩልካ እዚ ቴክኖሎጂ እዚ እውን ንዓና ዘድልየና እዩ ምክንያቱ ጎቦታት ብብዝሒ ዘለዋ ዓዲ ዘለና 22 ኪሎሜትር ዝነውሓቱ ታነል ብትሕቲ መሬት ከይዱ ጎቦታት ጨዲዱ ዝኸይድ ነቲ ሽግር ዝነበሮም ብላዕሊ ንዑ ፈቲሖሞ ከምዚ ገይሮም ትሕቲ ቅርፂ ነዚ ኩሉ ረይዎ ነዚ ሸንኩልልና በልካ በረድ ንሃረሞ ነቲ መንገዲ ናዓፅዎ ዝኸይድ ብመንገዲ ሒሶሞ ብታሕቲ ብጎቦታት ኣንኩልካ ልክዕ ኣብ ዕላማኻ ትኸይድ ሓደ መዓልቲ እዚ ትሪእዎ ዘለኹም ኤርትራ ከምኡ ክትከውን እዩ ተስፋና እዚ ንክኸውን ግን ብዙሕ ፃዕሪ ብዙሕ ድኻም ብዙሕ ዋጋ ክኽፈሎ ምዃኑ ፍሉጥ እዩ ግን እንተወሓደ ካብ ዜሮ ተበጊስካ ይኮንካ እንትገብሮ ገንዘብ እንተለካ ናይ ቻይና ኮርፖሬሽንስ ነዚ ክገብረልካ ዝኽእላ ከም ዘለዋ ፈሊጥካ ንዕና ኣምፂኻ ምሳቶም ድማ መለስያትካ ከም ስልጡኑ ጌርካ ክብፅሕ ይኽእል እዩ ኣይውሽ ምስ ዘለና ፀጋታት እዚ ነገራት እዚ ዝያዳ ተደፊኢሉ ሃገር ኣብ ከምዚ ዓይነት ቴክኖሎጂ ክትከይድ ኣነ እንታይ ዝብለኩም ዘለዎ ስለምንታይ ነዘረየኩም ዘለዎ ክንደይ መንእሰያት ኣለዎም ፅባሕ ንጎ መራሕቲ ክትኮኑ ትኽእሉ እዚ እንታይ ተኽእሎ ኣሎ ርኢኻን ሰሚዕካን ተፀኒሕካ ፅባሕ ንጎ ንስኻ እውን ካብ ዜሮ ተበጊስካ ዘይኮነ ነቲ ዘሎ ቴክኖሎጂ ተጠቒምካ ነታ ዓዲ ንቅድሚት ክትወስዳ ትኽእል ናይ መወዳእታ ድማ ኣብ ቻይና ዝወፀት ካልኦይቲ ናይ ቴክኖሎጂ ማለት እዩ 10,000 ድሮንስ ንሰማይ ተኩሶም ዝፈጥርዎ ዘለው ረይዎ ኣብ ድሮን ቴክኖሎጂ ብመሬት ርኢና ብትሕቲ ቅርፂ እዚ ቻይና ዝበሃል ሃገር መወዳድርቲ ብዘይብሉ መንገዲ ንሰማይ ከይድሎ ነዚ ተማሂርካ ነዚ ተፈሊጥካ ነዚ እንድሕሪ ኣስተቢልካ ድማ ዓለምና ናበይ ትኸይድ ከም ዘላ ክትምሃር ትኽእል ስለዚ
ናይ ብሓቂ ኣብ ቴክኖሎጂ ንቅድሚት ከይዶም ዘለዉ ሃገር ተሪኻ ቻይና እዩ and I'm going to give you ካብ ግዜ ናብ ግዜ ዝግበር ዘሎ ድሮናት ሎሚ ኣድቨርታይዝመንት ብድሮናት ይገብሩ ናይ በዓል ፌስቲቫላት ገለ መለ ክግበር ከሎ ብድሮናት ይገብርዎ ናይ ብሓቂ እዮም ኣብቲ ናይ ድሮን ቴክኖሎጂ ማዕቢሎም ዘለዉ ኣብ ኤርትራ ምስቲ ኤምባሲ ናይ ቻይና ኮይኑ ኣብ ቴክኖሎጂ ብዙሕ ተበግሶታት ይርኢ ኣለኹ ኣብ ድሕሪት ከርእየኩም ክፍትነ ኣይ ሆፕ እዚ ቴክኖሎጂ እዚ ከምዚኣቶም ምዕቡላት ብድሮናት ዝኾኑ መንእሰያት ንኣሽቱ ከነፍሪ ምክንያቱ መንገዲ ተትሒዝካዮም ንኣሽቱ they can do it ተገይሩ ዘሎ እዩ ከመይ ጌርካ ነዚ ከም ሲስተም ኣታቲኻ ነቲ መንእሰይ ዕድል ከፊትካ ሓድሽ መድረክ ክፈጥረልካ ትኽእሎ ጥራይ ኣፍ ደገ ክከፍተሉ ኣለካ and they can do this and I think ኤርትራ ኦርጋናይዝ ዝኾነ ሕብረተሰብ ስለ ዝኾነ ወላ ነቲ ኣብ ግንባራ ዘሎ ሰራዊት ንገለ ክፋልናቱ ኣብቲ ኣካል ናይ ሰራዊት ከለውን ከምዚ ቴክኖሎጂ ኣተኪሩ ከም ትሰርሕ ክገብሮ ትኽእል ኢኻ ምክንያቱ ውዳበ ዘለዎ ሃገር ስለ ዝኾነ ፀጋታት ኢንቨስት እንድሕር ጌርካ ሰብ ኮፍ እንተቢልካ ክትበፅሖ ትኽእል ኢኻ ዝለዓለ ፀገም ኣብ ዓለም እንታይ ውዳበ ኦርጋናይዝድ ክትከውን ትኽእል ዶ ሰባት ኣብ ዝተፈላለየ ዕላማ ኮፍ ኣቢልካዮም ብኡኑ ክኸዱ ትእዛዝ ተቐቢሎም ክሰርሑ ይኽእሉ ዶ እዩ ንዑ ክገብሩልካ ዝኽእሉ ስኢልካ ሕንፍሽፍሽ ዘይትገብር ተኮይንካ ኩሉ ነገር ክብፅሕ ይኽእል እዩ ፍሉይ ነገር ፍጠር ዝበለካ ሰብ ድማ የለን ነቲ ተፈጢሩ ዘሎ ቀዲሕካ እንኮላይ ግበሮ ብዓድና ጥራይና ንብል ዘለና ሓድሽ ነገር መፍጣር ፅቡቅ እዩ ግን መቕዳሕ እውን ኣይትሕማቕ ዘበን ተፈጢሩ ዘሎ ቴክኖሎጂ ከመይ ጌርካ ንነብስኻ ትጥቀመሉ ኣብ ዓድኻ ምፂኻ ይትሕቶ እምበር ወላ ኣነ ኣይ ዶንት ኬር ወላ ቀዲሕካ ሓደ ብሓደ ክትገብሮ ተፈቲንካ እውን as long as ንሕብረተሰብካ ዝጠቅም ዝኾነ ንሃገርካ ክልውጥ ዝኾነ ንስኻ እውን ክትጥቀመሉ ትኽእል ኢኻ ትሪእዎ ኣለኹም ብድሮና እንታይ ይሰርሕሉ ኣብቲ ሰማይ ኩሉ እዚ ንሪኦ ዘለና ዝተፈላለየ ከባቢ 10,000 ዝኾና ድሮናት ኣብ ሰማይ ተኣኪበን ኣርት ብኡ ክሰርሑ ጀሚሮም ኣለዉ ኣድቨርታይዝመንት ከምዚ ኣብ ቴሌቭዥን ትርኢ ዘለኻ ኣብ ሰማይ ከም ዝርአ ገይሮም ከርእዩካ ይፍትኑ ኣለዉ እዚ ኩሉ ትሪኦ ዘለካ ድሮን ንከምዚ ዝጥቀምሉ ዘለዉ ሓደ መዓልቲ ንወታደራዊ ክጥቀምሉ ተደልዮም ድማ ኣምላኽ ኣይገብሮ ንኸውን ንቻይና ክወዳደራ ዝኽእል ሰብ ክህሉ ይኮነን ኣብዛ ዓውዲ እዚ መመሊሶም ምስ ነብሶም እዮም ዝወዳደሩ ዘለዉ ካብ ቻይና ቀዲሕካ ኣይውሽ ዕድል እንተሎ ኤርትራ ኩሉ ስኮላርሽፕ ዝኸይድ ተምሃራይ ናታ ብሙሉ እየ ዝብለኩም ኣይ ዶንት ማይንድ ነፍሲ ወከፍ ካብ ኤርትራ ንደገ ዝኸይድ እንተተኻይሉ ንቻይና ጥራይ እንተዝሰድዎ እሞ ካብ ቻይና ተማሂሩ ዝመፅእ ወላ ኣነ ካብ ከምሲ ነቶም ናይ ቀደም ናይ ህንዲ መምሃራን ዝነበሩ ገሊኦም ገሊፍካ ሓደ 20 ወላ 200 ዝኾኑ መምሃራን ናይ ቻይና ጥራይ ምፂኻ ኸማን ነቲ ቴክኖሎጂ ሴክተር ምስ ቻይና ኮኔክትድ ከም ዝኸውን ዝግበር እውን ኣብ ማይ ፀላኩም ቢካዝ እቲ ኤክሳይትመንት እቲ ዲስፕሊን ናይ ቻይናውያን ታስ ናይ ስራሕ ሜንታሊቲ ዘለዎም እቲ ፈጠራውነት በፂሖሞ ዘለዉ ንዑ ኣምፂኻ ኣብ ዓድኻ እንተታታቲኻዮ I think you can really jump ከምቲ ንሳቶም ኣብ ሓፂር ዓመት ተኣምራታዊ ምዕባለ ዝገበሩ ንስኻ እውን ኣከሙ ዘይትበፅሓሉ ምክንያት የለን እዚኣ ድማ ኩሉ ሰብ ከስተብለላ ይግባእ ብምቕፃል ናብ ኣሜሪካ ንመለስ Air travel is a testament to human ingenuity, offering safety and speed unmatched by any other mode of transportation. Yet when tragedy strikes, like the recent Jeju air crash in South Korea, it shakes the confidence of even the most seasoned travelers. For decades, Boeing jets, particularly the 737s, have been the backbone of global aviation. But as headlines spotlight rare and catastrophic failures, a question lingers. Is the Boeing 737 still the safest choice in the skies? Air travel. መቸም ኣብ ኣሜሪካ ብፍላይ ድማ ኣብዚ እዋን እዚ ኣብ ብነፈርቲ ምኻት ሓደገኛ እናኾነ እዩ ዝመፅእ ዘሎ እሱ ከዓ ኣብ ዝሓለፈ ኣብ ኮርያ ዘጋጠመ ሪፖርት ገይረልኩም ነይረ ናይ ብሓቂ ዘሰንብድ ዓይነት ናይ ነፋሪት ሓደጋ ግን እቲ ሓደጋ ድማ እናተደጋገመ ይኸይድ ኣሎ ብፍላይ ድማ ሓንቲ ዓይነት ኤርላይን ናይ ቦይንግ ኮይና ነፋሪት 737 ትበሃል ብራንድ ማለት እዩ ልክዕ ከምዚ መኪና ሞዴል ናይ ኣውዲ ከምዚ ንብሎ ወይ እውን BMW ከለ ዓይነት ሞዴል ትብሎ ወይ እውን ፎልክስቫገን ጎልፍ ትብሎ ከም ዓይነት ሞዴል ዘነፈርቲ እዚአን ብብዙሕ ሓደጋ የጋጥመን ኣሎ ዘነፈርቲ እዚአን ድማ ኣብ ዝተፈላለየ ኤርላይንስ ኣለዋ ስለዚ ሰባት ድማ በዘነፈርቲ እዚ ዋጋ ይኸፍሉ ኣለዉ እቲ ካምፓኒ ሽግር ከም ዘለዎ ኣብ ብዙሕ መድረክ ክዝረበሉ ሰሚዕና ኣለና ግን ክሳብ ሕጂ ድማ ነቲ ጉዳይ እቲ ከኣልይዎ ድማ ንርኢ ኣለና ብዙሕ ሓደጋ ኣጋጢሞን ኣሎ ዘነፈርቲ እዚአን ሕጂ ኣይኖት ኤርላይንስ ክንደይ ዝኾና ነፈርቲ ከም ዘለዎ ኣብ ዝረአዩ ንኣብነት ዩናይትድ ኤርላይንስ ዝበሃል እዚ ማክስ ዩኤስ ቦይንግ 737 ማክስ ዝበሃላ ኣብ ኣይኖት ኤርላይንስ ከም ዘለዋ እሞ ጥንቃቐ እውን ንክንገብር ነቶም ፍላይ ንገብር ክሕግዝ ኢለ ኣምፅየ ዘለኹ just 1 second ኣብዚኣ ኩለንተን ኣብ ዘለዋ ክንሪአን ኦኬ ትሪእዎን ኣለኹም ዩናይትድ ኤርላይንስ ኣብ ኣሜሪካ ዘሎ ሓደ ዓብዪ ኤርላይን እዩ 79 ነፈርቲ ካብዘን ብዙሕ ሓደጋ ዘጋጥመን ዘሎ ነፈርቲ ከም ዘለዎም ኣላስካ ኤርላይንስ 65 ኮፓ ኤርላይንስ ዝበሃል 29 ኤሮ ሜክሲኮ ናይ ሜክሲኮ ኤርላይን ድማ 19 ናብ
ኤውሮጳ ዝጥቀመሎም ክርከለና ተርኪሽ ኤርላይንስ 5 زي سكاد بال 5 ايسلاندر اير 4 لايون اير 3 فلاي دبي 3 ኢትዮጵያን ኤርላይንስ አይዶኖ ክንደይ ከም ዘለዎ ግን ቼክ ግበርዎ እዚአን ነፈርቲ እዚአን ብተደጋጋሚ ሓደጋ ዘጋጥመን ዘሎ ስለ ዝኾነ ነፍስ ወከፍ ሰብ ኣብቲ ጉዕዞናቱ ልዑል ጥንቃቐ ክገብረለን እየ ዝምዕፀን ስለምንታይ መገሻ እንተለካ እቲ ክትጓዓዝ ከዓ ተኮንካ ናይ ግድን እዩ ከብላካ እስከብዚያንሽ ንስማዮ እንታይ ይብሉ ብዛዕባ Air travel promises speed, convenience and unparalleled safety. But when the unthinkable happens, like the Jeju air crash, it forces us to pause. On account of the 181 passengers, only 2 survived. A bird strike warning, a landing gear malfunction and a mayday call preceded the fiery belly landing, leaving investigators to question if Boeing jets are still the trusted workhorses of the skies. Much has been said about Boeing's culture. We've heard those concerns loud and clear. Our culture is far from perfect, but we are taking action and we are making progress. We understand the gravity and we're committed to moving forward with transparency and accountability while elevating employee engagement every step of the way. So ከምዚ ንሪኦ ዘለና እቲ ሲኢኦ ተዛሪቡ ነይሩ ብሓፈሻ ግን ወላ ሓንቲ ለውጢ ዝመፀ የለን እታ ካምፓኒ ኣብ ክራይሲስ ከም ዘላን መመሊሱ እቲ ሓደጋታት እናበዝሐ ይኸይድ ከም ዘሎን እቶም ብኡ ዝሞቱ ዘለዉ ሰባት ድማ ውሕዳት ስለ ዘይኮኑ እቲ ካምፓኒ ናይ ኣሜሪካ ስለ ዝኾነ ጥራይ ከም ዝቕፅል ዘሎ እምበር ኣብ ካልእ እንተዝኾኑ ነይሩ ገለ ስጉምቲ ክውሰድ እንተኻለ ግን ዓፈና እናገበረ ነቲ ኣንጻሩ ዝግበር ዘሎ ስጉምትታት ድማ ብዝተፈላለየ መንገዲ እናሸፈነ ሓደጋታት ናብ ደቂ ሰባት ዝፈጥር ዘሎ ካምፓኒ እዩ ስለዚ ኣይ ሪሊ ኢንከረጅ ዩ ዘድሊ ጥንቃቐ ክትገብሩ ግዴታ ኣብ ዘይብልኩም ግዜ ድማ እንተደይበረርኩም እውን ይመርፅ ኣነ ክብል ይደሊ ሕጂ ናብ ማእከላይ ምብራቅ ክንሰግር Manuel Barrow, along with his German counterpart, is in Damascus. Earlier, Barrow met with Christian religious leaders. The visit to Syria marks the first by Western powers since rebels toppled Bashar al-Assad last month. The dictator's family had ruled the country for half a century. Now, the French and German ministers will be meeting the interim Prime Minister Ahmed al-Sharia, who heads a government led by Hayat Tahrir al-Sham, which is designated a terrorist organization by the European Union. So, ናይ ኤውሮጳ ዲፕሎማትስ ፖለቲከኛታት ናብ ሱርያ ገጾም ዘወር ኢሎም ኣለዉ እዚ ማለት ድማ ንሱርያ I think ነቲ ሕጂ መፅኡ ዘሎ ትማሊ ዓብይ ግብረ ሽበራዊ መራሒ ዝብልዎ ዝነበሩ መሐመድ ጀላኒ ንሱ ዝመርሖ ዘሎ መንግስቲ ኣብኡ እናኸዱ ምስኡ ርክብ ክገብሩ ይፍትኑ ኣለዉ እዚ ኸ እንታይ ዘርእየካ ሎሚ ግብረ ሽበራ እንተለኻ ፅባሕ ኤውሮጳን ኣሜሪካን ምሳኻ ንክሰርሑ ፀገም የብሎምን ጥራይ ናቶም ኣጀንዳ ክትገብር ሕራ ይበል ፀገም ዝበሃል የብሎምን ስለዚ ናይ ዲሞክራሲ ናይ ግብረ ሽበራ ናይ ኣኽረርቲ ናይ ቴሮሪዝም ገለመለ ዘይኮነ ትሕቶ ናቶም ኣጀንዳ ናቶም ረብሓ ክትሕሉ ትኽእል ዶ ኣይትኽእልን እዩ እምበር ንስኻ ከም ፖለቲከኛ ወይ እውን ከም ሓደ መራሒ እንታይ ዓይነት መርገፂ ኣለካ ብዙሕ ዘገድሶም ኣይኮነን ናታቶም ኣጀንዳ ሕራይ ክሳብ ዝበልካ ምሳኻ ንክሰርሑ ፀገም ዝበሃል የብሎምን ናይ ፈረንሳ ኣብኡ ኣትዩሎ ከምኡ እውን ናይ ጀርመን ኣትዩ ከም ዘሎ እዩ ዝንገር ዘሎ ስለዚ ንእሽተይ እስከ ንስማዕዮም ድሕሪኡ ናብ ካሊእ ኣርሲ ክሰግር ክንፍትን ኢና Looking to get out of this? Well, I think, first of all, France is keen to get involved at the early start of the changeover in Syria. Remember, it's only been a few weeks since Bashar al-Assad fled the country and we have these new rulers in charge. I think there's a general feeling that the sooner that the Western nations get involved in what's going on in Syria, the better it will be, not only for Western nations, but also for the leaders of Syria and the Syrian people. France is due to host an international summit on Syria later this month. So it's important that the Foreign Minister of France, Jean-Noël Barrot, was joined by his counterpart from Germany. Pressure on that group not to return to... So, ብሓፈሻ መራሕቲ ናይ ኤውሮጳ ናይ ፈረንሳ ከምኡ ድማ ናይ ጀርመን ናብ ሱርያ ብምኻድ ወረቓቕቶም ከስተኻኽሉ ንርኢ ኣለና እዚ ከዓ መቸም ዘብዘብ ናይ እዚኣቶም እንታይ እዩ እቲ ዕላማ ቀፂሉ ክበርህ ነቲ ኩነታት እቲ ነቲ መራሒ ናይ ሱርያ ንምእላይ ብዙሕ ጉዕዞ ከም ዝገበሩን ተዓዊት ሰሊጥዎም ከም ዘሎ ኢና ንርኢ ዘለና በቲ ኮይኑ በቲ ሱርያ ነቲ ህዝቢ ሱርያ ፅቡቅ ነገር ከጋጥሞ ካብ ልበይ ይምነየሉ ናይ ቀደም መራሒ ተኣልዩ ሓድሽ መርሕነት መፅኡ እቲ ሃገር ሰላምን ርግኣትን ካብ ናይ ሊብያ ዝፍለ ፅቡቅ ዝኾነ ጉዕዞ ክትረክብ ድሕሪ ኺኢላ ሰናይ ነገር እዩ ንሕና ንፈርሆ ዘለና ነቲ መራሕቲ ዲክታተር ዶ ወላ ሸይጣን ደልካ መራሒ ኣሊኻ ሃገር ምብትታን ሊብያ ኮይናቶ ዘላ የመን ኮይናቶ ዘላ ሱዳን ኮይናቶ ዘላ ኢራቅ እውን ዘላቶ ደረጃ ነዚ ሰብ ዘይደሊ እምበር መራሒ ክትኣልዮ እኮ መራሒ ሕማቕ መራሒ ድዩ ዋላ ገለ ተኣልዩ ካልእ መራሒ ተቐይሩ እቲ ሃገር ናብ ሰላምን ርግኣትን ምዕባለን እንድሕሪ ኸይዳ ሰናይ ነገር እዩ እዚ
أنا ناي بشار الأسد تفيزي كون مغنياتو زحلف اللي نقر يبلو مسايز الراغبون يبلو تحطو مرحتي عمر البشير حماغي الكاتي خانة هاجر كابت زنبرتو 100% ندحريت كم تملس دحريت قبرا خوينكا نقدافي حماغي الكان عقتيل كانت هاجر أب حشوية ختنبرن حدا عمد يكونني عسرتتات عمد كمخم تخون دحريت قبرا خوينكا زي قبول نقر كونا يكلني بتهزبي بتي ولا أبتزلو بلو صغان محدرات زي بلو بسلام كنبرو لزخل عدل تتوهيبو نسي تتصبغ نقرينا نبل بزغوين بتي نسورياويان سلام نمني لهم مراحتنا عربا عالم دما يوحزوا لو نباتاتهم كابو كي وصانا اب سوريا حدش نجر كان سمع لنا اسكسمعوا وزغه I don't know دايما دايلهم ديمكم زغبرو زلو ويس حقنت علوي I don't know. Part of its grand strategy to restore stability in its war-torn economy and entice international investment, Syria is now contemplating legalizing Bitcoin and also digitization of the Syrian pound. The Syrian Center for Economic Research, SCER, came up with this plan. Now, the Syrian Center for መንግስትና ሱሪያ መንግስት ለዎም ዲያ ይፈልጥን ከማን ዝሐድሽ ኒ ቢትኮይን ሕጋዊ ንኽገብሮ ይሓስባሉ የምብልሎ ኣነስ ገሪምኒ ዘሎ ኣበይ ኣርኪቦም ብዛዕባ እዚ ጉዳይ እዚ ክዛረቡ እትሕተ ግን ባንክናቶም ፌል ገይሩ ባጤራናቶም ፌል ገይሩ ቁጠባናቶም መይቱ ስለ ዘሎ ኣብዚ ዋን እዚ ካብ ሓድሽ ባጤራ ምግባር ንቢትኮይን ተጠቂምካ ምኻድ እውን ውፅኢት ከልዎ ይኽእል እዩ ምክንያቱ ብዙሕ ነገር ከሲሮም ስለ ዘለው ዝኸስርዎ የብሎምን ስለዚ ኣጋይን እዚ ቴማ ናይ ቢትኮይን ኣብ ዝኾነ ቦታ ወላ ኣብ ዘይትፅበየ ቦታ ኢኻ ኢና ንሰምዖ ዘለና እዚ ከዓ ሓደ ካብቲ ማስ ኣዳፕሽን ወይ እውን ህዝቢ ክሳዕ ክንደይ ንቕሓት ወይ እውን ፅልዋ ናይዚ ቢትኮይን ዝበሃል እናበልትዐ ይኸይድ ከም ዘሎ ናው ናይ መወዳእታ ዘይትፅበየ ቦታ ኣብ ሱርያ እንተሎ ቢትኮይን ወይ ከዓ ክሪፕቶ ከረንሲ ምክንያቱ ሃገር ዓብዩ ትማሊ እዩ ፋሕፋሓት ይወገለ እናበልካ ኣብ ብዛዕባ ቢትኮይን ዲጂታል ከረንሲን ኣይፅበዮም ኒኻ ግን መብዛሕትኦም ሕጂ ዝመፁ ዘለዉ መንእሰያት ነዚ ነገር እዚ ጥቕሙ ስለ ዝፈልጡ ንነብሶምን ንሃገሮምን ንቕድሚት ንኸምፅዋ ካልእ ፍሉይ ነገር ዕድል ንኽትረክብ ድሕሪ ኮንካ ኣብዚ ጉዳይ እዚ ክትጎይ ክትክእል ኣለካ that's why ድማ ነቲ መንእሰይ ናይ ኤርትራ ከም ንብሎም ዘለና ኣብ 2025 ንቢትኮይን ብፍላይ እቶም ትምህርቲ ዘለኩም go read books research ግበርዎ ምክንያቱ ፅባሕ ንጎ ንመንግስቲ እውን ኣድቫይስ ክገብሩ ስለ ትኽእሉ I challenge you እቶም ምሳይ ክትመሃሩ ትደልዩ I have a program for you ኬትኩም ተጠቐሙሉ ብውሑስ መንገዲ ብፅፉፍ መንገዲ ስጉምቲ ንክትወስዱ ክሕግዘኩም እዩ ስለዚ Syria is doing this thing. Economic Research, SCER, came up with this plan. Now, the SCER seeks to use blockchain technology and the adoption of cryptocurrencies to tackle economic instability, inflation, and also financial marginalization. The Syrian economy has been decimated by years of conflict and poor management, with a 60% reduction in its GDP since 2010. This is according to Economic Research. So انتهينا نريد لنا ذي بيتكوين exactly لو معلتي أبكر تشحن تشعتن كم زلو معلتي ولا كم تمالي معلتي أيو تمسريت زبال زلو سو عصرت حمشت عمتو يتسنبل كم زلو يزنقر زلو سو أنا نو عصرت تشع عمتي عصرت حمشت عمتو whatever أب عصرت حمشت عمتو كاب زيرو تبقيسو ناب كباب ميتشح يحرم كم زلو كباب ميتشح كلل تبلا لا از كلل زيد ما كل زيد نغراكم كلل كتبل صنيها يعني سمايت تكوس سلازي use the opportunity من البات مبرك هونكم زي اخبار model that assumes that by 2050 this is very long term that Bitcoin becomes a reserve asset that's used in global trade and held by global central banks at a very modest 2% weight. And in that model, we arrive at a $3 million price target for Bitcoin. Now, that sounds, extreme, but that's a 16% compound annual growth rate for a couple decades. That's not really that extreme. So into the millions over the medium term is a high conviction call. We have a model that... So, is it Zarab Zalo, Nai Hade Van Eck, Zabahal, Nai Digital Assets Research Center, Nato Halafi, Zik Zarab Kolodema, Nai Zalo. أب إسرع حمسة نحر إسرع حمشة قبلهم مالتيو بيتكوين أب نفس وكف بورتفوليو نايتهم investment institutions كلتا percent تراي كاب 100% بورتفوليو نايتهم كلتا percent تراي invest نحر غيرهم له واجنا حنت بيتكوين 3 مليون كوني بلنا له تسعان حمشة تسعان شدشن شحنا شو عطشنا كام شح شون كلل تبلتلا نحر إسرع حمشة عمت تواجع ناب 3 مليون خيديو يبلا له ترى سب وين ترى أب حد إلى تيك توك ويا يوتيوب سزاري كونن أب CNBC زبال عبي mainstream media متوش سزارة بيو كلاي دما ترى سبا يكونن researcher نتيكونتات modeling science تتكلم maths تتكلم زبلا زليو the most important thing مع عصرت حمشت عمت زيرو زنبرة 100 شح كباب بس حلو بلكم على
ድሕሪ 15 ዓመት ብሕጂ ድሕሪ 25 ዓመት ብሕጂ ናብ 3 ሚልዮን ደይቡ እንተኢሎምካ ክትግረም የብልካን እቲ ፋንዳሜንታሊስት መሰረት ጥራይ ክርዳእካ ክኽእል ኣለዎ ንዑ ተረዲእኻ ንዑ ኣስተኻኺልካ ብትክክለኛ ስእሊ ክትከይድ ተኽኢልካ ድማ እቲ ኩነታት ብዙሕ ለውጢ ከምፅእ ከም ዝኽእል ናይ መወዳእታ ኩሉ ግዜ ክሰምዕዋ ዘለኩም ኣብ ክሪፕቶ ከረንሲ ክትነጥፉ ከለዎም እዚያ ንዑ ሰሚዕኩም ድማ ዘድሊ ለውጢ ክትገብሩ possible winter. Are you really not feeling the cold? Look, if you're going to invest in Bitcoin, a short time horizon is 4 years, a mid-time horizon is 10 years. The right time horizon is forever. You know, Warren Buffett said, you know, if you wouldn't hold it for 10 years, you shouldn't hold it for 10 minutes. So if you look at the course of 4 Cold? So za حتى زي كل ግዜ ትመላለስ ንሳ ድማ ቢትኮይን ወይ ክሪፕቶ ንታሕቲ ክወርድ ከሎ ዝስምብድን ሕማቕ ዝስምዖን ሰብ ክህሉ ኽእል እዩ ዝበዝሐ ቢትኮይን ብካምፓኒ ናቱ ገዚኡ ዘሎ ማይክል ሴይለር ሕማቕ ኣይስማዓካን እዩ ከምዚ ክሪፕቶ ንታሕቲ ክወርድ ከሎ ሜይቢ 30,000 40,000 ከላ ቢትኮይን ዝተሓተተ ሕቶ እዩ ብዛዕባ ቢትኮይን ክትፈልጡ ከለኹም ኢልዎም ኣሎ እቲ ዝበለፀ ነገር 4 ዓመት ከይሓስካያ ከሲረ ክትብል የብልካን እዩ ዝብል ዘሎ ስለዚ 4 ዓመት ሒዝዋን ቢትኮይን ገዚኡ ን4 ዓመት ጠጠው ዝበለ ከሲሩ ይፈልጥን እዩ ስለምንታይ ካብ 0 ናብ 100,000 ክድይብ ከሎ ኣብ ግዜኡ ንኣብነት ኣብ 100,000 ሓቲኻ ናብ 95,000 ወሪዱ ክህሉ ይኽእል ኸውን እዩ ኣብታ ሞሜንት እትያ ክሸጥ ተጀሚርካ ክትከስር ኢኻ ዓቕሊ ጌርካ መረዳእታ ጌርካ ስቕ እንድሕር ኢልካ ግን ግዜ እንድሕር ሂብካዮ መሊሱ እናወሰኸ እዩ ዝኸይድ ስለዚ ዓቕሊ ንዝገብሩ ቢትኮይን ዘኽሰሮ ሰብ የለን ዓቕሊ ንዘይብሎም ፅቡቕ ፍልጠት ንዘይብሎም ብጌጋ መንገዲ ብሕማቕ መንገዲ ስካምስ ብሽም ክሪፕቶ ዝመፅእ ዘሎ ሓሶትን ስርቅን ናብኦም ድሕሪ ኣቲኻ ግን ይውሉዝ ማኒ ገንዘብ ጥራይ ዘይኮነ ግዜኻ ኤነርጂኻ ንሓዋሩ ድማ ኣብ ዝኾነ ፅቡቕ ነገር ኢንቨስት ከም ዘይትገብር ሞራልካ ክትንከፍ እዩ ዳትስ ዋይ ድማ ውፅኢትካ ተምፃእ ትኽእልኒ ኢኻ ስለዚ ኣብ ፅቡቕ ዝኾነ መረዳእታ ሒዝኩም ናብ ፅቡቕ መንገዲ ብውሑስ መንገዲ ብጥዑይ መንገዲ ናብ ኢንቨስት ክትገብርሉ ትኽእሉ ባይታ ክትከዱ ይደሊ 2025 ኣይ ቻለንጅ ትማለ ሓንቲ ሰብ ከመኢላ ፅሒፍ ኣብ ኮሜንት ርገያ ንነፍሰይ ቻለንጅ ገይረ ኣለኹ ብዛዕባ እዚ ነገር እዚ ከፅንዕ ክመሃር ክፈልጥ ኢንቨስት ምግባር ካል እዩ ዘይገበርኩም ቻለንጅ ግበርዋ ነቶም ጌርኩም ዘለኹም እዩ ምክንያቱ ምሳይ ብዙሓት ተማሂርኩም ናብቲ ፕሮግራም ኣትኹም ስለ ዘለኹም ቀፃሊ ኣብዴት ክበኩም እየ ምንቅስቃሳት ክህሉ ከሎ ምንታን ፈሊጥኩም ተቢዕኩም ነቲ ተማሃርኩሞ እሞ ናብ ግብሪ ተተግብርዎ ዘለኹም ንነዊሕ ጠሚትኩም መመሊስኩም ብንእሽተይ ዓቕሚ እናወሰኽኩም እናዓበኹም ክትከዱ ስለ ዝደልየ ናይ ሎማ ኣርእስቲ ብዛዕባ ፋይናንስ ኣይኖ ንገለ ኢኹም የሰልችወኩም ከም ዘሎ ይፈልጥ እየ ግን ንኩሉ ሰብ ዝጠቅም ክትገብር ኣይትኽእልኒ ኢኻ ንገለ ሰብ ነተን 6 ደቃይቕ ደን 7 ደቃይቕ ናይዚ ኢንቨስትመንት ዝገብሮ ስኪፕ ክትገብርዎን ትኽእሉ ኢኹም እቶም ዘይትደልይዎ ዝበዝሐ ክፋል ግን ብዛዕባ ጀነራል ስለ ዝኾነ እዚ ግን ንገለገለ ሰባት ክጠቅም ዝኽእል ኮይኑ ይስማዓኒ እቶም ዝጠቕመኩም ዘሎ ፅቡቕ እቶም ቁሩብ ዝርብሸኩም ዘሎ ድማ ስለምንታይ ይርብሸኩም ኣለዎም ቁሩብ ትለይ ምሕሳብ የድሊ ምክንያቱ ኣብዚ ዓለም ንነብር ዘለና ንሰርሕን ንጎይን ዘለና ለውጢ ከነምፅ እዩ ስለዚ maybe this could be useful for you ምናልባት ሎሚ እንተዘይኮነ ሓደ መዓልቲ ኣብ ካልእ ኣብዚኣ ሓንቲ ነገር ከርእየኩም ክፍትን እየ what's going on ኣብዚ ከባቢና ድማ ምናልባት በዚያ እስከንጀምር ሞቃዲሾ በኢትዮጵያ ጦር የተልእኮ ስምሪት ላይ እየተደራደሩ መሆኑ ተሰምቷል። ትናንት በሶማሊያ ስምሪት በጀመረው የአዲሱ የአፍሪካ ህብረት ድጋፍ ተልእኮ ላይ ኢትዮጵያ ለመካተቷን ተከትሎ በሁለቱ ሀገራት መካከል ድርድር እየተደረገ መሆኑ ታውቋል። ግብጽ በተሳተፈችበት አትሚስ በተካው በሶማሊያ አፍሪካ ህብረት የድጋፍ ተልእኮ የኢትዮጵያ ጦር እንዳይካተት ሞቃዲሾ መከልከሏ ይታወሳል። ይሁን እንጂ ስምሪቱ ከጀመረ በኋላ የኢትዮጵያ ጦር በአዲሱ ተልእኮ በሚቀጥል እጂ እንታዩ ዝበሃል ዘሎ ክልተ ነገራት ክንርኢና ኣብ መንጎ ኢትዮጵያን ግብፅን ኣብ መንጎ ኢትዮጵያን ሶማልያን ዘሎ ብኸመይ ክንገልፆ ንኽእል እቲ ዝምድና እውን ብትክክል ኣይርዳእካን እዩ ግን ውረድ ደይብ ዘለዎ እዩ መቸም ኢትዮጵያ ካብ ሶማልያ ጠቕሊላ ንኽትወፅእ ከም ዘለዋ ካብ ዕለት 1/25 ጀሚራ ሰራዊታ ክስሕብ ከም ዘለዋ ተረዳ ሶማልያ ምሕፅንታ ጌራ ነይራ እንተኾነ ኣብዚ እዋን እዚ ኣብ መንጎ ክልቲአን ሃገራት ብዝግበር ዘሎ መንገዲ ሰራዊት ናይ ኢትዮጵያ ከም ዓቃብ ሰላም ኮይኑ ኣብ ሶማልያ ክፀንሕ ከም ዝኽእል ይፀዓር ኣሎ ኢና ንሰምዕ ዘለና እቲ ኣብ ኣንካራ ዝተፈፀመ ስምምዕ እውን እንተኾነ ብዓብዩ ኣብይ ኣሕመድ ወደባ ይረክብ ወላ ገለ ይረክብ እንታይ እዩ ምናልባት ሰራዊተይ ኣብ ሶማልያ ንክፀንሕ በጃኹም ግደፉኒ ንትርኩ ድማ ድሌትካ ክንገብረልካ ኢና ነዚያ ንሶማልያ እመናልና ዝበለይ ዝመስል በዚ ኮይኑ በቲ ሰራዊት ናይ ኢትዮጵያ ኣብቲ ዝነበሮ ክቕፅል ከም ዝኽእል ዘተንብህ ኩነታት ንርኢ ኣለና ኣብ መንጎ መቃዲሾን ኣዲስ ኣበባን ሚኒስትር ምክልኻላት ናይ ክልቲአን ሃገራት
ርክብ ተኻይድ ኣሎ እቲ ሚኒስትር ምክልኻል ናይ ሶማልያ ብዙሓት ሶማልያውያን ክጽሕፉ ከለዉ እንታይ እዮም ዝብሉ ስለያ ናይ ቱርኪ ኣብ ሶማልያ ከም ዝኾነ እዮም ዝነብሩ ዳርጋ ምስ ቱርኪ ቋንቋ ቱርኪ ዛረብ ይመስለኒ ምስ ቱርኪ ጥቡቕ ዝምድና ዘለዎ ቱርኪ ድማ ትቋፀሮ ሰብ ምዃና እዩ ዝንገር ብኻልእ ኣዘራርባ ኣብ ሶማልያ ዘሎ መንግስቲ ኣነ ከም ኤርትራዊ ኮንኩን ዝብለኩም ዘለኹ ኣገደስቲ ብዙሓት ሰብ ፈለው ዝገብሮም ሶማልያውያን ፈለው ስለ ዝገብር እቲ መንግስቲ ኢድ ናይ ብዙሓት ሓይልታት ዝኣተዎ ምዃኑ እዩ ዝንገር ኢማራት ትፀልዎም ሰባት ኣለው ቱርኪ ትፀልዎም ሰባት ኣለው ኣብቲ መንግስቲ ኣሜሪካ ትፀልዎም ሰባት ኣለው ኢትዮጵያ ትፀልዎም ሰባት ኣለው ስለዚ እቲ መንግስቲ ናይ ሶማልያ ብብዙሕ መንገዲ ዝዝወር መንግስቲ ምዃኑ ምግንዛብ የድሊ ምክንያቱ ነፍስኻ ትኽእል ክሳብ ዘይኮንካ ኩሉ ግዜ ካልኦት ክዝውሩኻ ንኣጀንዳ ናይ ካልኦት ንኽሰርሕ ግዴታ እዩ ስለዚ ኣብዚ ሕጂ ንሪኦ ዘለና ኢትዮጵያ ጠቕሊላ ክትወፅእ እዩ ዝበሃል ዝነበረ ምናልባት ክፀንሑ ይኽእሉ እዮም ምናልባት እቲ ዘለዎም ፅልዋ ክቕፅል ይኽእል ይኸውን እዩ ዝብል ዘረባ ኢና ንርኢ ዘለና ንሳቶም ነዚ ጉዳይ እዚ እቲ ዘሕዝን ክፋል እኮ it's really a joke ኤርትራ ከም ዓቃብ ሰላም ኮይና ንሶማልያ ክትኣቱ መደብ ኣይነበራን ኣይሓተተት ኣይተዛረበት ብዛዕባ ሰራዊት ናይ ኢትዮጵያ ካብ ሶማልያ ክወፅእ ኣለዎ ድዩ ክወፅእ የብሉን ድዩ ኣብኡ ክፀንሕ ኣለዎ ድዩ ክእለ ኣለዎ ድዩ ዝተዛረበተ የብላን ኤርትራ for whatever reason እንታይ እቲ ምክንያቶም ኣይርዳእንን እዩ ኩሉ ግዜ እቲ ኢትዮጵያ ምስ ሶማልያ ትገብሮ ዘላ ኤርትራ ሕማቅ ከም ዝስምዓ ዘሎ ገይሮም እዮም ዝዛረቡ እዚያ ነገር እዚኣ ኣነ ክትበርሃለይን ክትርዳእንን ኣይትኽእልን እያ ኦፍኮርስ እቲ ብሳይኮሎጂ ገለገለ ከም ዝብልዎ ኢንፌሪዮሪቲ ኮምፕሌክስ ነፍሰ ምትሓት ኣለካ ኮይኑ እቲ ይንዕቀኒ እዩ ትብሎ ሰብ ዝኾነ ንሱ ዝገበሮ ንዓኻ ንክሃሲ ወይ እውን ንስኻ ዝኾነ ዝገበርካዮ ንዑ ከተሕፍር ወይ ንዑ ሕማቅ ከም ዝስምዖ ዝገበርካ ኮይኑ ክስምዓካ ይኽእል እዩ ኤርትራ ግን ናይ ብሓቂ ብናይ ኢትዮጵያ ጉዳይ ዘይትግደስ ሃገር ምዃና ኣብታ ኣካይዳ ናተብትሩ እዮም ዓንዳር ዘረባ ይዛረቡ ሕንፍሽፍሽ ይገብሩ ገለ ይገብሩ ኤርትራ just cool head ርግእ ኢሎ ኣብ መንገዶም እምበር ብዛዕባ እዚ ናይ ኢትዮጵያ ሓሸውየ ኣይግደሱን እዮም ስለዚ ከምዚ ንሪኦ ዘለና ሕንፍሽፍሽፍሽፍሽ ክብሉ ኣብቲ ናይ ኢትዮጵያ ኣብቲ ናይ ሶማል ጉዳይ ብወገን ኤርትራ ግን ዝኾነ ይኹን ዝግበር ነገር የለን እቶም ሶማላውያን ፖስት ዝገብርዎ ዘለዉ ድማ ነዚ ይመስል እዚ ንሪኦ ዘለና ሰራዊት Egypt is deploying over 5,000 ground and naval forces to support ኣቃብ ሰላም ኮይኑ ናብ ሶማልያ ግብፂ ከባቢ 5,000 ከም ኣቃብ ሰላም ኮይኑ ዝኣቱ ሰራዊት ትእቱ ከም ዘላ እዩ ዝንገር ዘሎ 5,000 ዝኾነ ናብ ሓይሊ ምድርን ሓይሊ ባሕርን ክኸውን ዝኽእል ሰራዊት ትእቱ ከም ዘላ እጂ ብክልተ ገፅ እያ ሰራዊት ክትእቱ ግብፂ እየ ትዛረብ ዘለኹ ግብፂ ሰራዊታ ንሶማልያ ክትእቱ እያ ክበሃል ከሎ ብክልተ መንገዲ ክእትው ምዃኖም እዮም ዝንገር ሓደ ከም ዓቃብ ሰላም ኮይኑ ዝኣቱ በቲ ዩኤን ዝኽፈል ማለት እዩ 5,000 ዝኸውን ሰራዊት ከም ዓቃብ ሰላም ኮይኑ ናብ ሶማልያ ክኣቱ እዩ ኤግዛክትሊ ንመን ከውፅእ እዚ ምክንያቱ ቀደም መን እየን ነረን ሰራዊትን ኣብ ሶማልያ እትየን ዝነበራ ንድሪ ኢልና ኢትዮጵያ ዝበሃል ሃገር ብክልተ መልክዕ ከም ዓቃብ ሰላም ኮይኑ ዝኣተወ ሰራዊት ነይሩ ከም ዓቃብ ሰላም ኮይኑ ዝኣተወ ሰራዊት ነይሩ ከምኡ ድማ ባይላተራል ሪሌሽንስ ክልተ ኣዊ ዝምድና ስለ ዝነበረን ናይ ክልተን ዝምድና ተኸቲሉ ዝኣተወ ሰራዊት ድማ ነይርዋ ኢትዮጵያ ስለዚ ክልተ ዓይነት ሰራዊት ኣብ ሶማልያ እትያ ነይራ ኢትዮጵያ ካብ 2006 ክሳብ ሕጂ ብዙሕ ገንዘብ ድማ ትኽፈል ነይራ ናይ ዓቃብ ሰላምን ናይ ካልእ እናተባህለ ግብፂ ኣብ 2024 ብዝተገብረ ዓንዳር ኣካይዳ ናይ ኢትዮጵያ ፕራይም ሚኒስተር ኣብይ ኣሕመድ ግብፂ ብዝወሰደቶ ኦፈንሲቭ ወይ እውን መጥቃዕቲ ናይ ዲፕሎማስን ካልእን ንሶማልያ ጎና ብምእታው 5,000 ሰራዊት ከም ዓቃብ ሰላም ኮይኑ ክኣቱ ካልእ 5,600 ሰራዊት ድማ ንፀጥታ ርቃትን ናይ ሶማልያ ወታደራዊ ስልጠና ንክተባሂሉ ክኣቱ ምዃኑ ከባቢ 10,000 ሰራዊት ክትእቱ ምዃና እዩ ዝንገር ዘሎ ካልኦት ሃገራት ከም ዓቃብ ሰላም ኮይነን ኣብ ኢትዮጵያ እትየን ዝነበራ በዓል መን እየን ድሪልካ ኡጋንዳ ሰራዊት ኣለዋ ኬንያ እውን ሰራዊት ኣለዋ ብሩንዲ ዝበሃል ሃገር እውን ሰራዊት ኣለዋ ኢትዮጵያ እውን ነይርዋ ናይ መን ሰራዊት ዳ ክወፅእ እንድሕር ኢልና ናይ ኢትዮጵያ እዩ ምናልባት ብውሑድ ክተርፍ ክኸውን እምበር ዝለዓለ ክስጎግ ምዃኑ ዝንገር ዘሎ ናይ ኢትዮጵያ ክኸውን ዝኽእል ግን ገለ ፕሬዘንስ ወይ እውን ገለ ሰራዊት ኣብኡ ክህሉ ከም ዝኽእል ክተርፍ ከም ዝኽእል ግን ይንገር ኣሎ እዚ ማለት እንታይ ማለት እዩ ሰራዊት ናይ ኢትዮጵያ ሰራዊት ናይ ሶማልን ፊት ንፊት ኣብ ሶማልያ ክራኸብ ምዃኑ ግብፂ ከምኡ ድማ ኢትዮጵያ ሰራዊቶም ኣብ ሶማልያ መሬት ሶማልያ ክራኸብ ከም ዝኽእል እዩ ዝንገር ዘሎ ዳት ሚንስ እቲ ኮንፍሮንቴሽን ወይ እውን ወጥሪ ኣብ መንጎኦም ዘሎ እንታይ ክኸውን ከም ዝኽእል ኢና ንርኢ ዘለና ስለዚ ግብፂን ኢትዮጵያን ሰራዊቶም ፊት ንፊት ክራኸቡ እዮም ክበሃል ከሎ እንታይ ትርጉም ክህልዎ እዚ ብኩሉ ዓይነት ክልቲኦም እዚኦም ሓይልታት እዚኣቶም ኣብ መንጎ ሓድሕድ ዘለዎም ወጥርን ሽግርን ንፈልጦ ኢና ብሓፈሻ ግን
there is one thing that ንብዙሓት ሰባት ዘገርም ዘሎ ክልቲኦም ኣብ ወጥሪ እዮም ዘለዉ ክልቲኦም ድማ ወላ እኳ ወቅዓዊ ውግእ እንተዘይጀመሩ ክዋግኡ ዝኽእሉ ሓይልታት ምዃኖም እውን ይዝንገር መሬት ኣይራኸቦም ዘሎ ኣብ መንጎ ግብፅን ኢትዮጵያን ሱዳን ዝበሃል ዓብ ሃገር ኣሎ ስለዚ ብዙሕ ግዜ ግን ዳርጋ ንዓመታት ዝቐፀለ ምትፍናን ኣለዎም ሕጂ ግን ፊት ንፊት ኣብ ሶማልያ ክራኸቡ እዮም ካልኣይ ድማ ሰራዊት ናይ ግብፂ ኣብ ሶማልያ ክኣቱ ተኮይኑ ብቐረባ ኣብ ደቡብ ናይ ኢትዮጵያ መፅኡ ኣሎ ማለት እዩ ብኔው ድማ ምስ ሱዳን ብቐረባ ይሰርሑ ስለ ዘሎ ኣገይን ብሱዳን ኣቢሉ እውን ናብ ደቡብ ናይ ኢትዮጵያ ክቐርብ ከም ዝኽእል ሰራዊት ናይ ግብፂ ንርኢ ኣለና ሕጂ ግብፂ ሰራዊታ ኢትያ ምስ ኢትዮጵያ ግንባር ከፊታ ክትዋጋ እያ ዝብል መደብ የብለይ ምክንያቱ ዋላ ቆጠባ ናቶም ሽግር ኣለዎም እንታይ ግን ክገብሩ ይኽእሉ ከምቲ ቅድሚ ሕጂ ዝገብርዎ ዝነበሩ ውሽጣዊ ፀገም ናይ ኢትዮጵያ ንምብልሻው ኩሉ ዓይነት ምትእትታው ንክገብሩ ኣብ ቀረባ ምክንያት ኣለዎ ሓደ ካብቲ ኣብዚ እዋን እዚ ፖለቲካዊ ሕንፍሽፍሽ ዝረኣየሉ ዘሎ ሓድሽ ዳርጋ ተረጋጊኡ ዝነበረ ሕጂ ግን ተመሊሱ ሕንፍሽፍሽ ዝረኣየሉ ዘሎ ኣካል ናይ ኢትዮጵያ ክልል ሶማል እዩ እቲ ኦጋዴን ዝበሃል ቦታ ሓድሽ ወታደራዊ ምንቅስቃሳትን ዕግርግርን ጀሚሩ ኣሎ እዚ ድማ ብኩሉ መንገዲ ከምዚ ዶ እናበሉ ይዛረቡ ኣለዎ ግን there is a reason for it ምክንያት ኣለዎ እዚ ከዓ ሓደ ኢትዮጵያ ምስ ሶማሌላንድ ዝነበራ ሓሸውየ ብሕማቅ ከም ዝተወደአ ዝንገር ዘሎ ሶማሌላንድ ድማ ዕጉባት የለውን ስለዚ ሶማሌላንድ ከም ዝተጠለሙን አብይ አሕመድ ተፃዊቱ ከም ዝጓሓፎምን ዝንገር ዘሎ ኣብ ሶማሌላንድ መፅኡ ዘሎ መንግስቲ ድማ እንታይ ይብሉ ኣለዉ ኣብ ሶማሌላንድ መፅኡ ዘሎ ሓድሽ መንግስቲ ሚኒስትር ጉዳያት ወፃኢ መሪፅዎ ዘሎ ነቲ ኢትዮጵያ ምስ ሶማሌላንድ ትኸዶ ዝነበረ ዘይድግፍ ምስ መንግስቲ ምስ ፌደራል መንግስቲ ናይ ሶማልያ ድማ ርክብ ክምስሪ ዝደሊ ሰብ ምዃኑ ዝንገር እዚ ንባዕሉ ነቲ ኣቢ ዝሓስቦ ዝነበረ ሓይሊ ባሕሪ ዶ ስግንጢር ዶ ኩሉ ዳርጋ ክሰልጥ ከም ዘይክል ዘተንብብ ምክንያት ንርኢ ኣለና ኣስዋይ እሱ እውን ምስ ሶማልያ ዝገብሮ ዘሎ እውን ምናልባት ኮንዶኾን ካብ ሶማሌላንድ ተስፋ ስለ ዝቆረፀ ገለ ነገር ተስፋ ክረክብ ኢሉ ይኸውን ንዝብል እንተታት እውን ክትሓስበሉ ትኽእል ኢኻ እዚ ኮይኑ በቲ አብይ አሕመድ ዲፕሎማቲካሊ ብሓቂ ከም ዝኸሰረን ዝወደቐን ኣብ ልመና ኣትዩ ከም ዘሎ ንርኢ ኣለና ካብኡ ብዘይ ስንፍ መንገዲ ግን ሓንቲ ኢንተርቪው ኣብ ዘላስ ግዜ አስከስምዕዋ አምባሳደር ኤፍጌኒ ተርኪን ለቃለ መጠይቁ ፈቃደኛ ስለሆኑ ከልብ አመሰግናለሁ። ስለማምጣታችሁ እኛም አመሰግናለሁ። አምባሳደር የኢትዮጵያና የሩሲያ ግንኙነት ምን አይነት መልክ አለው? በመግባባት በጋራ መተባበር በጋራ መተማመን የተመሰረቱትን እዚ ኣምባሳደር ናይ ራሽያ ኣብ ኢትዮጵያ ምዃኑ እዩ ዝንገር ዘሎ ኢንተርቪው በአምሓርኛ ይገብር ኣሎ ስለዚ በአምሓርኛ ክገብር ተጀሚሩ ምስ ዓዲ ክሳዕ ክንደይ ተዋሂዶ ከም ዘሎ ዘርእየካ ብኻልእ ኣዘራርባ ንረብሓ ናይ ኢትዮጵያ ክሰርሕ ዝኽእል ምዃኑ እውን ንርኢ ኣለና ኦፍኮርስ ንረብሓ ናይ ራሽያ እዩ ዝሰርሕ ራሽያን ኢትዮጵያን ዘለዎም ዝምድና ድማ ማንም ኤርትራዊ ክስሕቶ ዝኽእል ኣይኮነን ምክንያቱ ሕብረት ሶቪየት ማለት ራሽያ እዩ ንደርጊ ክሳብ ዓንቀሩ እጥቆም ካብ 4 ቢልዮን ዝትመን ወታደራዊ ሓገዝ ብምግባር ኣብ ልዕሊ ኤርትራ ዝተገበረ ናይ ቃልሲ ናይ ህዝቢ ኤርትራ ንክደናጎን ምረት ንክህልዎን ክበድ ንክህልዎን ብዙሕ መስዋዕቲ ንክንከፍል ዝገበሩ ሕብረት ሶቪየት እዮም ነይሮም ስለዚ ሕጂ እውን እንትኾነ ኢትዮጵያ ምስ ራሽያ ዘለዋ ዝምድና ዕምቆት ከም ዘለዎ በዚ ኢኻ ትርኢ ኣምሓርኛ ዝዛረብ ዲፕሎማት ናይ ራሽያ እዩ ዘሎ ኤኒዌይ ምስ ኢትዮጵያ ዘለዎ ዝምድና ፅቡቅ እንተኾነ ሽግር ኣይምኾነን ነይሩ ኣብዚ ብዛዕባ ኣፍ ደገ ባሕሪ ክዛረብ ከሎ ግን ሓንቲ ሳክፋል ምንድን ነው ምስጋናችንን መግለጽ አለብኝ። ኢትዮጵያ የባህር በር የማግኘት ጥያቄ አላት። በዚህ ረገድ የሩሲያ አቋም ምንድን ነው? የባህር ሕጂ እንታይ እዩ ዝብል ዘሎ ሓደ ክነስብሎ ዘለና ኣቐዲሙ ብዛዕባ ኣፍ ደገ ባሕሪ ዝምልከት ተዛሪቡ ከም ዝነበረን ሕጂ ድማ ደጊሙ ኢትዮጵያ ኣፍ ደገ ባሕሪ ትደልላ ካብ ጎረባብታ ራሽያ ድማ እንታይ ቅዋም ወይ እንታይ መርገፅ ኣለዋ ኣብዚ ጉዳይ እዚ እዩ ዝብሎ ዘሎ ትሕቶ ደይ መደይሎም ዲፕሎማስያዊ ፀቕጢ ንምፍጣር ዝጥቀምሉ ዘለዉ እዩ ኣብዚኣ ኩሉ ሰብ ክንፅረሉ ዘለዎ ኢትዮጵያ ኣብዚ እዋን እዚ ኣባል ናይ ብሪክስ እያ ኣባል ናይ ብሪክስ ማለት ድማ ተንቀዋምቲ መንበርስ ናይ ብሪክስ ዝበሃላ ራሽያን ቻይናን ኣለዋ ክልቲአን ሃገራት ከምኡ ድማ ኢትዮጵያ ኣብቲ ናተን ሰርክል እያ ዘላ ሕጂ ስለዚ ዲፕሎማቲካሊ ነተን ንኣብነት ኤርትራ ምስ ራሽያ ምስ ቻይና ፅቡቅ ዝምድና ኣለዋ ኢና ንብል ዘለና ኢትዮጵያን ካባና ላዕሊ ዝምድና ከም ዘለዋ ምፍላጥ የድሊ ኣብዚ ስለምንታይ ኣካል ናይ ብሪክስ እያ ኢትዮጵያ ኣካል ናይ ብሪክስ ማለት ኣብ ዝኾነ ይኹን ፕላትፎርም ቻይናን ኢትዮጵያን ቲ ብሪክስ ክዕወተሎም ይደሊ ኣለዉ ስለዚ ኣካል ናቱ ድማ ኢትዮጵያ ኮይና ኣላ so this means ቻይናን ኢትዮጵያን ቻይናን ራሽያን ምስ ኢትዮጵያ ኮይኖም ንኤርትራ ክሓርምዋ እዮም ማለት ኣይኮንኩን ግን again ኢትዮጵያ ኣብዚ ቋንቋ ናይ ዲፕሎማሲ እውን ካባናን ላዕሊ ንኣሜሪካ ይኹን ንራሽያ ይኹን ንቻይና
لعلينا دبلوماتيكالي كعصفوهم كم زخلو I don't think زخوني إرتراوي زتراتر زلي مثلا زخوني إرتراوي أبز قدايزي كتراتر زخل أي مثلا لذي أتي منقسنا شعبية أقل نزاربون نعناون تخكل جيرنا نقولتو منقسنا شعبية وي منقسي إرترا بس جاينا مسراشان تبغزم دنا له جن أفتى جبهر ويون بيز ناتو جبرنا توم كجبر وتهدراو بيز كجبر جن حساب حجي تبغسوتا تيرانان بقمت قالوا دما منقسي إرترا مستليان زجبرو زلو مسجبس زجبرو زلو جبس انتليان كريتيوم تبغز خنا زمدنا مسمنا له مس أمريكا له شو أبي أحمد دما مس أمريكا بغزم دنا له جن أمريكا دما أبي أحمد دما إرترا لوا دونالد ترامب أبسلتان كم تخلو تقالات فا منقسي إرترا وحقو سكا مساخا خنصر قد ما دلواتنا إلو هنا gazetanya ما كانت عليكم هيدلنا فايلو منقسم أمريكا أبزبن دونالد ترامب نيرترا كانت لا كم زلون كهرما كم زلون معز انتهى يغرب إلى مغنياتو منقسم شعبية I don't know حكنا دلوي مثلا نجن انتهى نيرو شعبية لوبيستس أب واشنطن بزحات بجنزب سب قطيرو ندونالد ترامب مسو شركنات كجوري حتى خمسة لون إزيد ما حدا جنيات تبغى سوسو زغنا من أمريكا كتنك قالوا خمسة لون يتزاريب انتهى يزب لكم زلوا كتعازلكم إزي روسيا تشاينا أمريكا ثلاثة سوبر باورز ثلاثة عندما تشاينا روسيا بحده أمريكا لما بتخالي أب برتو زغنا وددر جيوبوليتيكا وددر ينزلوها أمريكا إيرترا دما مس تشاينا روسيا تبغى زمدنا كم زلوان رلنا but there is another country Ethiopia زبالة بقربيتنا من البات أب دبلوماسي كون كله لعلينا كوي زغل وينت سمعنا زلو تاريخاوي زمدنا زلو مزين هجرازياتهم مس تشاينا قد زلونا ينقدي شركة هلو تشاينا دما بليونات جنزب لك حتى لا كم دما روسيا كون كله دما تاريخاوي بمتأسسار له سلزي مس أمريكا دما كاب كده مجابرين أمريكا ينيرو أبزين على فهم عمت كوا قربت اللي قدي له خنا بالخلنبر أنكر ملح كوينو زجل جنس نبر هجري إيرترا أب نفسها أمامنا تخدو جعزو بتعمل سبب كون كله إيرترا قلت زخنة كال دبلوماسيوي ويا كتجبرجن نريو زلنا جن أجدا سنة الله معناته إثيوبيا زبال مش تعوز أجمع سلزلهم بر دبلوماتيكالي كهسيكا دقف نخركب أجمع زلوا يكونه كالو تهجرات نخدق فوق كل جزء I don't know انتهي تمستير كرداني كلني جن كاب دقة كاب كالو تحجز نخركب سي قليل إثيوبيا كل جزء حجز مستوى بيه حجز ده يسرحلون وتصير ده يمسن سلزقنا بر كل جزء حجز مسرع بيه جن نزيادة ما نهكلم نايدرجز نبره حلافي كمل السلام يسأني لغسمه جيت حتى بغمي من السرايوه أفدق بحري إثيوبيا تدللا انتهيناتكم كونتاتي بلو مال قد يا روسيا أقوى من دنو يبخر موچا ماتاتو لما نيام أجر جوجينا سوغلتنا بليلم بكل دقمو بذات يلاتشو يبخر موچا يلاتشو منغستات بعالم سيجيني كويتوال كخولي بفيت موچان لمагнит يجار مغباباتن ماتنакер يجار متبابرن масфафат марагагат ясфалегал ихнан хуллу бхг маскам матанакер на восстанан мадраг ясфалегал እንግዲህ ኢትዮጵያ በዚህ በነኚህ ሕጂ እንታይ ዝብል ዘሎ ሓቂ ንምዝራብ ወይ እውን ትክክለኛ ስእሊ ንምሃብ ካብ ኤርትራ ወደብ ወሰዱ ወይ እውን ካብ ሶማልያ ወሰዱ ይበለን ኣብ ቀዳመይቲ ኢንተርቪው ናቱ ቅድሚ ሕጂ ተገይራ ዝነበረት ጎረባብቲ ክትሓበራ ኣለዎ እንዶ ገለ ኢሉ ገለ ዘይከውን ዘረባ ተዛሪቡ ነይሩ ሕጂ ግን ጥንቅቕ ኢሉ እዩ ዘረባ ጎረባብቲ ሕራይ እንድሕር ኢሎም ብሰላማዊ መንገዲ ብሕጋዊ መንገዲ ብዓለም ለኻዊ መንገዲ ኢትዮጵያ ኣፍ ደገ ባሕሪ ንክትረክብ ኢንተርናሽናል ሕጊ እውን ጎረባብቲ እተን ኣፍ ደገ ባሕሪ ዘለዎ ነታ ዘይብላ ብባሕሪ ኣፍ ደገ ዘይብላ ክሕግዛን ክትሓባበራን ይነግር እዩ ይብል ኣሎ ንኢትዮጵያ ኣፍ ደገ ባሕሪ ንኸይትረክብ ዝኸልከለ ሃገር ድማ ከምዘየለ ኩሉ ሰብ ይፈልጥ ሓሸውየ ይፃወት ከም ዘሎ መለስ ኣብዪ ኣሕመድ እምበር ኣፍ ደገ ባሕሪ ከፍ ኢሉ ከም ካልኦት ሃገራት ንኽጥቀም ዝኸልከሎ የለን ብናፃ ናይ ካልእ ኣፍ ደገ ባሕሪ ንኽጥቀም ዘፍቅደሉ ሓይሊ ድማ የለን እዚ ዝኾነ ይኹን ስርዓት ኣብ ዓለም ዘሎ ሓይሊ ዘሎ ወላ ዘይብሉ ክቕይሮ ዝኽእል ነገር የለን ዘይ መሬትካ ይትህብኒ ኢኻ ዘይናትካ ይትህብኒ ኢኻ ዘይናትካ ይትወስድን ኢኻ ከምንታይ ፀገም ኣለካ ዋላ ብዝሕዝብ ኣለካ ዋላ ፀገም ኣለካ ናትካ ሕቶ እዩ ዘይናትካ ኣይናትካን እዩ ኢልካ ተኻሪኻ ብሕጋዊ መንገዲ ክጥቀመሉ ግን ዝኽልክለካ ሓይሊ የለን ስለዚ ኣገይን
ولا قا نخالق زكم تو خلو كون دخون قال بروباغندا نمغبار يتقمنا خون يلوم يوم تيوم بقى تنقي يزملسلو ابزا زربا زيادما بوغن سوماليا نشتي زاربيو سوغن كابتي بانكرا تغيرز بحال زلي خوش بممسرت كإلما مدرسة اندمتشل إنيام عمنالخو إنيام بسلام بمودادد بمتبابر يمي مسرتون مفتكي مدرسون إن دقفالن أسفلاجي كخون كتتيكن يراسачнан درشان لما بركات زجيجو نخونالن بي عمنالخو ግን ዋናውን ሚናን የሚጫወቱት ቀጥታ ኢንትረስት ያላቸው የጎረቤት ሀገሮች ነው። ኢትዮጵያና ሶማሊያ የተፈራረሙት ከም ዘረባናቱ ንሕና እንድሕር ተሓቲትና ዝምድና ዲፕሎማሲ ንምፍጣር ዝርርብ ንምፍጣር ክንተሓባበር ንኽእል ኢና ግን مستم غربابتي ترداديخا تزراريبكا تميايتكا ككبر زخل بسلاماو منجدي كون تبابع بلالو نزي دما زخون يكون هاجر زصلو يلن زخون يكون هاجر ون انصار زارب ነገር يلن ስለዚ بعالم لخاوي حقي بتخكلኛ منجدي مسكالو ترداديكا زغبر نتزلو تنشنس نمغدال دما كنتحابابر نخلينا ابتاناي ሶማሊያ ግን ያحቶ ንሽቲና አሰሚና ሁንዲ የተፈራረሙት የአንካራው ስምምነት ኢትዮጵያ የባህር በር እንድታገኝ ምን አይነት አስተዋጽኦ ይኖረዋል? ሁለቱ ወገኖች ከስምምነት መዳረስ ችለዋል። አሁንም ይህንን በወረቀት የተጻፈውን so again ab ankara ድማ ሶማሊያ ልኡላውነትን ግዛእታዊ ሓድነት ናይ ሶማሊያ ክሳብ ዘኽብረት ኢትዮጵያ ኣብቲ ገባሕር ንኽትርከብ ዌልካም ኩሉ ግዜ ዌልካም እዩ ፕሬዚደንት ናይ ሶማሊያ ሓሰን ሼክ መሐመድ ኣብ ዕለት ሓደ ዕለት ክልተ ዲ ወላ ዕለት ሰለስተ ወርሒ ሓደ 2024 ድሕሪ ተኣቢ ምስ ሶማሊላንድ ምስ ተፈራረመ ቀልጢፉ ኣብ አልጀዚራ ኢሉ ሓሙሽተ ወደብ ክንበ ንኽእል ብሕጋዊ መንገዲ ምሳና ምስ ፌደራል መንግስቲ ተረዳድዩ ኣብቲ ገባሕሪ ሂዝ ዌልካም ዝኽልክሎ ነገር የለን ልኡላውነት ናይ ሶማሊያ ጥሒሱ ግን ክግበር ኣይክእልን እዩ أدلاي تخينو نكوينات وين كنورد دينا بزكو دايزيل ونيرو بتخين بتي عمد ملو شانكولا ليلو حرايلو أبو تسأتر يعملو هذي راشا again أبزكو دايزي طبلق يبلع له زي أمباسادر زي أبز حجز قبل انترفيو جن نتجربة الناس حاسس خانة يتزاربن كم حججن أنتي سنسيتيف زربات زاري بنيرو أبزي ونأخري من ينايرنا قالوا تيرتراوين ونرياكت جيروم لانيرو أوكي نقصد كابز بمقطع تزجبر زلو زياد كسمعوه አንተ ብዛላ خبركم ደለሊ give me a second የኬጂቢ መቼስ በጣም ለሁላችሁም ፐዝል መሆን አለበት። ምክንያቱም አላይነን ደጋፊያችን ነው። ሶማሌ ጦርነት አብረን ተዋግተናል። በኤርትራም ውስጥ አብረው ከኛ ጋር ነበሩ፣ በመሳሪያም በሀሳብም በድጋፍም። ምንድነው ብዙ መክረውናል። እውነቱን ለመናገር ኢንፐርሰን ባለሁበት እዚ ሰብ እዚ ናይ ደርጊ ወታደር ዲዩ ሓላፊ ዝነበረ እዩ ኣብ ግዜ ቃልሲ ናይ ህዝቢ ኤርትራ KGB سليا ناي راشا مالتنا عبر السوفيت نبره بزيو غزي يمخرونا نيروم تايلوم يمخروهم نيروم مسيلكم راشاويان ابتك زي كوينات تايلوم يمخرونا نيروم يبلالو سمعوها በጦርነት አታሸንፉም ይሄን ነገር እናዋያችሁ እናገናኛችሁ ታረቁ በሰላም ይሄን ጦርነት ተገፋችሁበት ትልቁን ነገርም ሉስ ታረጋላችሁ ሀገሩንም ጠቅላላውን ሉስ ታረጋላችሁ አታሸንፉም ወደ ትልቅ ክላስ ትገባላችሁ ብለው በተደጋጋሚ ብሪጅኔቭ ጋር በሄንበት ጊዜ በተደጋጋሚ ነግረውናል። በነገራችሁ ላይ ሰንታይ ዝብል ዘሎ ራሻውያን ነዞም ሰባት እዚኣቶም ብኩናት ክስዕርዎም ኣይትኽእሉን ኢኹም ምሶም ተረዳዱ ተዓረቑ ድሌቶም ስምዕዎም ምሶም ተዘራረቡ ይብልዎም ከም ዝነበሩ ራሻ بجنرالاتا يقوم بمكونناتا بسلطنتا نتو كوينات ناي ኢትዮጵያ እቲ አንጻር ኤርትራ ዝግበር ዝነበረ ቃልሲ ራሽያ ብምሉእ ሓይላ ተሳቲፋት ሕብረ ሶቪየት ማለት እዩ ብምሉእ ሓይላ ተሳቲፋት ብጣዕሚ ይኻዳኺምዋ ስለዚ ነቲ ኩናት ይሪዎም ስለ ዝነበሩ ነዚኦም ሰባት እዚኣቶም ክስዕርዎም ኣይትኽእሉን ኢኹም ምሶም ተረዳዱ ግን ትደርግ እቲ መንግስቲ ሃይለ ማርያምን ንሱ ካድረታቱን ክረዳዱ ይደልዩ ነይሮም and I think ሻዕቢያ እውን ክረዳዱ ይደልዩ ነበሩ ምክንያቱ ዕላማዎም ንጹር ስለ ዝነበረቶም ሻዕቢያ እውን ኣይተፈፀመሎም ስለዚ I hope ራሽያ ድሕሪት ተመሊሶም ታሪኾም ይፈልጡ ኾኑ ምስ ኤርትራ ናብ ኢትዮጵያ ተፀጊዖም ክረኽብዎ ዝኽእሉ አንጻር ኤርትራ ከምዘየለ ድማ ንጹር ክኾኖም ተስፋ ንገብር በዚ ኮይኑ በቲ ግን እዚ እውን ኣብ ታሪክ ምውካስ
አገዳስነት አለው ንመለስና በኢትዮጵያ አንተ ነገር አላት ንቡግ ያረኹደ ስብሰባ በኋላ አብይ ጠራኝ። ወደ ተቃዋሚ ፓርቲ ተቀላቅዬ ምርጫ ለመወዳደር እንዳሰብኩ ነገርኩት። ፊቱ በድንጋጤ ተለዋወጠ። ወደ ምርጫ ከመግባት መነገድ ይሻላል፣ አስፈላጊውን ነገር እናመቻችልሃለን አለኝ። እኔ ግን አይ የኦሮሞ ትግል በምትከተለው አመለካከትና ስልት አደጋ ውስጥ እየገባ ያለ ይመስለኛል። ወደ አንተ ቀርቤም ሆነ ከዳር ሆኜ ነቅፌ ማስተካከል እንደማይቻል አይቻለሁ አልኩት። ጠቅላይ ሚኒስትር አብይ በውሳኔ መናደዱን ለመደበቅ እየሞከረ ለማንኛውም ከመወሰን በፊት አሳምናት ልታጣሃት ትችልም አለ። እዚያ ተሰማዋ ጽናኩም ካብታ መጽሐፍ ናቱ ወጽያ ዘላ ዝወሰድዋያ ጆሃር መሐመድ ናቢ አህመድ አምርጫ ክወዳደረከ ከም ተቃዋሚ ፓርቲ ኮይናቲ አምርጫ ክወዳደረከ ምዝበሎ አቢ ከመይ ከም ዝሰንበደን እዚያ ትገብራ ዘለኻ ገዲፍካ ነዚ ሓሳብ ገዲፍካ ኣብ ቢዝነስ እቶ ኩሉ ነገር ክሕግዘከ ቢዝነስ ማን ኮይንካ ተወዳደር ኢልዎ ስለምንታይ ኣብ ፖለቲካዊ ውድድር ህዝቢ ኦሮሞ ኣብ ጎኑ ክኸውን ከም ዝኽእል ንጆሃር መሐመድ ንዑ ድማ ሓደጋ ክወጥቆ ከም ዝኽእል ስለ ዝተረድኦ ንሱ ግን ተቐብል ኣቢሉ ንስኻ ነቲ ቃልሲ ናይ ህዝቢ ኦሮሞ ከተሳልጦ ትኽእል መራሒ ከም ዘይኮንካ ሪአካ ኣለኹ ነቒፍናካ ተዛሪብናካ እውን ዝመፅእ ለውጢ የለን ስለዚ ንዓኻ ተወዳዲርና ምእላይ ጥራይ እዩ ወይ እውን ምሳኻ ምውድዳር ጥራይ እምበር ምሳኻ ሓቢርካ ክስራሕ ዝኽእል ረብሓ ናይ ኦሮሞ ክሳለጥ ስለ ዘይክእል ኢልዎ ሽዑ እዚኣ ኬትካ ምስ ኣዴኻ ተረዳዳእያ ኣዴኻ ተዛረባ እዛ ትብላ ዘለኻሲ ደጊምካ ሓሰበላ እዚ ዓይነት እዩ ምስ ኣዲዩ ተዘራሪቡ ዶ ስምዕዎ ብዚኣ እኔም መጀመሪያ እናቴን አማክሬ ወደ ትግል አልገባሁም አሁንም ከሷ ጋር መማከር ያሻም ብዬ የመጨረሻ ውሳኔ እንደሆነ አረጋገጥኩለት። በዚህ ጊዜ ድንገት እጄን ይዞ አይኔን እያየ የምትፈልገውን ነገር አውቃለሁ፣ አንድ ነገር በትክክል እወቅ፣ እዚህ ሀገር ውስጥ የምታስቸግሩኝ እንደ ድርጅት ህወሓት፣ እንደ ግለሰብ ደግሞ አንተ ነህ። አታሸንፉኝም፣ አጠፋችኋለሁ፣ ካልቻልኩም ይችን ሀገር እበትናታለሁ ብሎ ቁጣ በተቀላቀለበት ድምፅ እየዛተ መዳፌን መጥቶ ማለልኝ። ይህንን ሲናገር ፊቱ ጠቁሮ እጁ እየተንቀጠቀጠ ነበር። ይህንን ሐሳብ ቃል በቃል የወሰድነው ከአቶ ጀዋር መሐመድ መጽሐፍ ላይ ነው። ስም አብይ አህመድ ነዴኻ ኣሕታታ ምስ ኣዴኻ ተማኸር ዝበሎ ምስ ኣደይ ተማኺራ ፖለቲካ እያ ተኹን ዝገብሩ ሓሳባት ድማ ኣደይ ትብለንን ኣደይ ግደፍ ትብሎን ግበሮ ናይ ትብለንን እያ ብነፍሰይ ዝኸይድ እየ ስለ ዝበሎ ሓንደበት ዓይነይ እናጠመተ ብኢዱ ሒዝዎ እንታይ ከም ትደሊ እኮ ይፈልጥ እየ ኢልዎ ነዛ ኩርሲ ናተይ ከም ትደልን ልዕሊ ኩሉ ድማ ሓደጋ ከም ዝኾነካ ይፈልጥ እዩ ንጆሃር ብውድብ ደረጃ ህወሓት ይስቃት ናተይ ብግለሰብ ድማ ንስኻ ኢኻ ክትስዕሩኒ ድማ ይትኽእሉን ኢኹም ኢሉ ንክልቲኦም ከጥፋኣኩም እየ አሁን ከጥፍት ዘይክለ ድማ ነዛ ሃገር ክብትናየ ስለዚ ብፍጹም ክትገብሮ ትኽእል ነገር ከም ዘይብልካ ኢሉ እናንቀጥቀጠ ብርቱዕ ሕርቃን ብዘለዎ መንገዲ ከም ዝገለፀሉ እዩ ዝንግር ዘሎ እዚያ ካብታ መፅሓፍ ናይ ጆሃር መሐመድ ዝወፀት እያ ኢሎም ኣብ ሶሻል ሚድያ ዘውረድዋ እያ ናይ አንበብኳ እንታ መፅሓፍ ግን እዚያ ዘረባ እዚያ መፅያ ኣላ ስለዚ ኣብይ ኣሕመድ ጆሃር መሐመድ ዝኸዶ ዘሎ መንገዲ ጆሃር መሐመድ ዝገብሮ ዘሎ ኩነታት ኣብዚ ሕጂ እዋን ናይ ነዊሕ ቂምታ ስለ ዘለዎም እዚኦም ክልተ ሰባት ኣብ ንሓትሕዶም ቂምታ ተራ ቂምታ ዘይኮነ ኣብ ፖለቲካዊ ኣካይዳ ክልቲኦም ነናቶም መንገዲ ስለ ዘለዎም and this is going to be a very serious matter among እዞም ክልተ ብሓፈሻ እዚ ምዕዛቡ ጥራይ ዘድሊ ኣገዳሲ ጉዳይ ምዃኑ መገንዛብ የድሊ እስከ ሕጂ ክልተ ነገራት ክንርኢ ጀሚረ ኣለኹ ዝንግደፎ ናብ ትናትና ክመለስ ኢና listen to this one ሙሉ ስሜ መርሃ ክብራ ይባሃል ካብ ቤት ትምህርቲ ሓላየ መጽ ኣብዚ ድማ ኣብዚ ማእከል ትምህርቲ እንዳሃስ ተማሃሮ ኸ ከም ተማሃራየ ማለት ሕጂ ዛሎ ማዓንቲ ዝና ምጽያ ዘለና ፕሮጀክት ራዳር ትባሃል ራዳር ክንብል ከለና መቸም ኣገዳስነታ ኩላኩም ትፈልጦ ኣዝያ ኣብ ኣገዳስነት ዘለዋ ሕጂ ብፍላይ ኣብ ናይ ኤርትራ ተመጺና በዘለዋ ስትራቴጂካዊ ቀማምጣ ብሰለስተ ማለት ምድሪ ባሕሪ ብኣየር ሰለስቲኡ ውሕስነት ኣለያ ነዚ ውሕስነት ድማ እዛ ራዳር ክጠቕመና ትኽእል ማለት እዩ ሕጂ ክንርኢ እንድሕር ዳ ኮይና እዚኣ ከምታ ስቴሽን ናይ ተራዳርያ እዛ ከምቲ ኢንተርሰፕተር ማለት እዩ ሕጂ ዝኾነ እንድሕር ዳ ሚሳይል ወይ ዝኾነ ኣየራት ንሃገርካ ዝደፍር መጽዩ ወይ ድማ ብባሕሪ ኸ ዝኾነ ሳብማሪን እንዲገለ ኣብ ባሕሪ መጻና ሞ እዚኣ ኸ ነዚ ኩሉ ነገራት ከላኸልና ማለት እዩ ሕጂ ንኣብነት ሕጂ ዝኾነ ሚሳይል በዚ መጽኡ ሞ እዛ ራዳር እዚኣ ኸ ከምዚ ኢላ ምስ ረኣየቶ ክትሕሉ ትጸንሑ ሞ ኩሉ ግዜ መጀመርታ ክትሕሉ ከላ ቀጠልያ ጥራይ ተርእየና መሬት ሰላም ኣሎ ማለት እዩ ብተወሳኺ ናይ ዝመፀላ ዘሎ ነገር ብሕብሪ ጥራይ ዘይኮነ ትሕብረና ኣብዚ ብማእዝን ካብ 0 ዲግሪ ኖርዝ ጀሚራ 360 ዲግሪ እንዳዘረት
بينا ديجر متصالو تحبرنا كلاي رحقات كندي ديستانس ريح يقول بسنتيمتر تعيقلنا ماوتي سالسيت نغيرنا خا بينا برا متصالو نغيرنا ماوتي سلازي بز حبرات موركسنا خا زغون حاجه زينا نسدلا تانكتات وي حيل مدر تخوين حاجه زينا نسدلا خا ابانا وصل ماوتي حجي كنا دافينا خا مسرايت ابز قيح تحبرالا توسا قيح مسرايت كا كندي بينا برا رحقات متصانالو تنغيركا تحبرنا ماوتي كمزنا جبرت ابني حنت هاجر زلو وحسنت تقمنا عيد بروجكت يامات زغون حتى ويري تذكر لكن تلقوا كا الراي امو داتا علامه خانتا يحلم زمان سي رادار كم مسرته ويون كم فتريو زارب جلو نالبعد كلا سبات جكري وخلو كلا زياتهم كقلعو مالتي امعر عقبهم زي حلمو بزح سبكو خم يبل نديكون حدا كم يبل مالسي رادار سيسويل كابقليلو تقبر نغير ايكونن يبلو and I think if I understood one thing زوم منسيات كم زي حسبوا نغرات زوم ناشو زغبروا نغرات اقناصيب كاب زي مرأي ازي عابه نغر كون زخل مخانو ابزا عدمناتو بتاستوهبتو قرب حساب زي كمنጭ وندحرخيلو then سلطنات رايخاتبهم resource نهب كايم تخيل and they can do bigger things عبيت نغرات كغبروا لنا يخلو اتا حواوي سك زاربكم ابزون كالاي منسي رخيب الله اسكسمعوا بزغ رامي حجرما جريد 11 اب باركا ماك كالاي درجه مالال راي انت بروجكت اسكا خارج كازلها مجمرتان نزمت بزغير كامس حاسكيا لحريز مت ازرار عندي ازرارها تلتعين زلو تحنا زر بلعل عدرايت كركو حد ما بوشت ما يترفنا مال حجي انت فلالي عينت اكل ما تفلالي عينت ازرار عندي زلو حجي كم دير كامس زر اكيانت زري كدوف تريليها كالاي غير تعرسيها كدوف تريليها ما الله تقرف مال حجي بتوساو انت كبتريها بزي ادوخ بزي ما تصرب على عيار كانت ما تنطقل مو بوغير كارما اتاويتات كاتزمات شو عمو داتا كل سرعه كام سودا كارما بزي كانت ما يتشيول مو كل سرعه كاس بوهد زين بوهد وصايتات توديك يالها مال هراي امو داتا انت حلمها حلمها انت مودا فاستكون عدلي كلا كاني ابز عودن نزلي منسات انت لبواته محلال اب كمبيوتر انجينيرينج تمريغا كل سرعه كايدي ابز عاوز خلق زلي نسيات دما السرح قليليو ولا حنت بعرفون دبر تعيكون تخلو تسعرها عند حتى شكالوسي تزليكا خلو اتشف دورة خليها So man these kids are really brilliant and ولا حنتي كنبلو نخل ندلي اكتب بحال زخل نغير يلن ناقص لنا رانا يو كن كيدنا جست بزح انوفيشن اللي زلوهم نراهم كن كيدنا زمن سيات ناي بحكي تسفا زهبيوم ابزيا اب اير لينك لاتكم نزيات راي سمياش انا تيري تكبر نغير ماتي سلازي كم عين حلم نزلهم سواسي يتحللوا تعرفون نزلهم بزقات امس كنغرم دل ماتي بتوساغي كمسغنوم زل اكلات تليمكا مجمرتان ودي كمسغنوم دلي توساغي الممر راي فيلمون افزلها كمسغنوم دل ماتي نممهرك أنا وني مسجنو نزوم ممهران نزوم عليتي نزوم منسيات أب كم زي درجة إنك خدوز قبروهم زلوا من البعض إير لينك نزا فيديو ناتين تسمعكم مع إير لينك إذا قبر زلوا إذا تكالي زي إنتاي تكالي تنعم زمهر زلوا زفلتيه بالليل أنا جن كم جورجو مزيوم تكالي زياتهم مرحتناتهم أنت تراخي به فاند ريزر كقبر مخالكون يراب زناتي لازم تكنيكال سكور زين محجاز هذا جزية كلنا قرب من قدتي امباسيتات كخيد على سلازم بلو قربت اللي ابان دساي بلنني معناته بوك خيد يبلون مالتي يكون قلنا احنا بتبقسوناتنا دليتنا هنقبر تدليناها من قد كل يقبا اي ريلي هوب نزي بيت تمرتزي ما حجزنا يرنا صقاتات مور كلو سلازي زي فيديو زي كفال زي قريسكم ناب ايري لينك ابصحوا ايري لينك بستم تكالات نزرحبوني انا بوغني نزا بيت تمرتزيا زخونه نجر بروجكت هنقبر ولا كل سنه دي تحوسوا وحدات قدوسات ايرتراويان كنا زخونه نجر كنا بركت مغالنا انا سلازي نزا فيديو زي سميكم مزابيت تمرتزيا ركب زلكم سبات اب وساب ناتي كصحفوا لي بتاعتنا يحتت زي مالت جن كاب منغس وصاي ويون مست منغس تكالاوي اسرار حوصاي زي كونه بو منقد نخجبر از بيت تمرتزي حاجز تزركب زلا علي ابركتو خجبر خليو كندي سبات يحجزالو نخندي سبات يردعلو زفلطه يبلين جن بحفشا زي حبريتاز زلكم كتبونا نمعتن قال سب انتاي بلن خمسه حساب كتمسخلا بعلخ عنده دلي خرخبو ماي جودنس I don't have time لكل نجار ريسيرش غير خرخبو all I have is قال
حتى كتقرب نبوريو نقول لنا جرب على هاد قبرة غلا زكاة على يكوننا بعلم قال لنا جر أنا ميديا يزلله نتسب زغربه نفس مغربيو كان سرعي حبريت هذا ما دليل يزركب قلنا نقول بيت صفتنا يرتراديو نعوز ملكت كالات دليل كرو بقنا يكلنا هفت أدميت حقنا من قارة بغي سازي أتوم نعود فلتو سبات عند حبابيركمنا سناي نحن ون ولا $100 ون $100 تنسد لهم نيرنا $100 maybe نحن معلتنا شهيهم قلنا توم قرصقت كونهم تخل بانن كيكن غير كادي ولا قال نجر كتكبر مخالد نيشتي نجر زبحال كايلن عبيت نجرات نجبراي كنا نزار زلنا نيشتي نجرات كتحجز تغل أبنت أنا قفند ميجيرا بزيا من قدي $10 نحراوتينا $10 توتينا نفتح بيت مرتخيدو نتي ماشينات جنزب يمز خفلو لزلو نتي متورتات تقوم لزلو جنزب يمز خفلو لزلو كابدجي يدمز سلازي إذا نبرات زي تجزيون خمسة نتا بيت مرتي نتا كوليجي نتا قلة حجز كوني خل كم زي عينت بروجكت نخن قبرت ما نايقدن كوني يبلون كل بمن قد من قسترايك قبر مستمتك على ترى هايبكا حجز نخد قبر زك على له من قدك فترك خلاله otherwise it's always complicated كل نجار بمن قد حدا من قدك خير وحتيت كابليكيشن يتي خطرك كون ده رقينه maybe سلوت أنتنا تخو قد اللي خليه كل نجار كمان قصة قبر خمسة كل كام أمان مقبلني يدلي سأزي زوم زمان سياداتهم أبدأ نزل فيديو زروز ولا سب 90% ويو 99% نزل حسابنا تي كم زد قفا فلتي زوم بس أنا زيوم كده قفي دليو بس غلط فمن قد كم يقرن عند قفهم نخلكا كبل يخل أزي كسامة يخلي سلازي اتتكال نزك حق الزغل قلتي فكرة غبنا مخالة نيراب كلا علم كميو أتوم تكالات رخيبهم هاي جورج أنت كتجبر محل كان نزيم تكالات نزيم بيت مرتازي عطوم لمحجاس ندحري لهم كيونيسيف كخميز بلاك يونيسيف أنت كتحق الصغلي لاب جزانا كتب دبي صدر نازله يونيسيف دي ولا كلهم زمنا UN صراحة نياتات حنسبب جودنا رخيبهم أنت تحجز بلغة حنسبب جزانا إن دبدب الناس ولدو أنت تحجز بلغة يونيسيف أنا يونيسيف كحجز هاي دلنا وأنا يونيسيف نخالع على من فلبين كصدق يخلني لاتين أمريكا كصدق يخلص لازم يونيسيف سوري أنا كحجز دلنا عدي أبير ترازل بيت مرت كم زجن متيو أنت تحجز جورجو ندحري لنا يس أنا نتحسب تقبل أبيله أبناتي أودينس بزوم سايت كانت تقول لهم أنتي كن حجز نخلي زوم أنا زياتهم نزوم أنا زياتهم نقد ميت كن نجبر أنتي ما جبرنا مستبعله I am 100% confident نفسه كفسب بعقبك ساتف كم زغلا كنز project of course تي نب حدا بوتا خيدو نعملوا إيرترا خزرقع يقلن ده الكاغن of course I understand قال سب أيردوني أبكمو نحنت بروجكت ريخا نزيابيت مرتزيا انت سفيعه ايرترا وكل كرغبايو زوم بزي زفري زلو دمان هاجر ايرترا يم كغلغلو زوم من هزانا زياتهم تحجزناهم تكنولوجي نخرغبو اتي منغست زغبرو زلو سراح دما دفيت كخونو خن عجزينا ندحريل كاغن حنغو فايلوم تقالاتي فمزيوم اوكي how can you do that ندحريلوم كا then تهاجر نقدميت كي تخليا زوم بيت مرتاد دما زوم كل زوم انا دما بزو صبو نجر كرغبي يقوليم I think أبز نجار زي بزوج كسر حلو أنت زغل دسم بلنا نيرو بغربة أبدس بلنا جزء نقع نعجز أبهز بلنا شهيك ستخلقه نو زيانا بز بيت مرتك سداين نختبل نو ناب كم زك سداين أنا بفلا بس أنا زت أكورا نجار كجبري دس بلني معناته مسألة هاجر بس أنا سرزقنا بتمرتي أبيت مرتات رأيانك عجز دس بلني كم قلة سبيه زلكماني نهز أنا نبتعنا نعي كعجابات الفترة اللي بتكنولوجي بتكنيكال نجارات زلو أبناء حرشة كونغل أبناء إلكترونيكس كونغل أبناء آيتك كونغل أبناء جله نزياتهم نزوم من سيازياتهم تحجز كتهاجر زل على حجز كتركب تخليها زبل أمنت على النجيجا كله يغل ولات كله يغل وحفشاقد إذا فيديو كلتكم رأيوا أنا أي هوب إذا فيديو زيا نبصخون أنت بسحكما أنا بزا بروجكت ناتي ملسن ترخيبة كابز ملكوتا كال I would love this نابلني بنفسك حجز مخالكو مسايز حجزوا سبات دما أما يتشانو رجزانية جن again حسرت جزية بعلنا حتيتنا ملسك سابز مثلا قال جزية سلا دوسد energy ونسلا زي بلنا جزية ونسلا زي بلنا نقد فنا قرات الله I hope زين قرازي أبقى لك فعل ون سب كما قبل سمعيه نزاب دياسبورا زلونك حجز سب حالتك حد ديبارتمنت خفت خلاله جست حنت نقرت صحيف قالوا كلتيفكم اللي سالكاز غل من قدك نقركاز غل انت دي اللي عسرت جزيه نابتنا صحفنا نابتقيد بلا كان هنا بقلم لين دحرقين قن نك تحجزون موتيفيشن بالكان سوري انا عجزون سبون كلتيفون براب سمعت هاتيوخ قوم تديلو ابتزيو دحري ما زي تبقين حجزاي تسبدي حجزي الكلمه كتحميو اي قبان مالتي حفشه ناتيريتو نزي مثل نزوم بريليانت من سياد دما اي هوب ابصبق درجه بصيهم نزا هاجروم نبلع علي كم صوا منالبات نزي اقوال تراي كسمعكم سوري ان نوحت تزاري بلو علامه
زغون بحافشو نتهم عين سوران يكون وين زغون اب كبابنا زلو تطقم سبا نمحجازيو قالك نهاجرنا معوال مالك مزحتيو غيزه هنرينا عند هاجر درجه عبيتات بتكنولوجي كليك عيثلي مالك سلازي تغندي على ما معوال لنا هاجر دلنا تقامات مفتاح مالتيو قال نزغون تقداسنت كمهر لبوايهب هنياتو دحين ديليت الوس كل له مالك كمهر تدليو ديليت رايتل كم يخبر زدلي مخما يمساتو زمخرم كاي زيكونه زلابون تقوينو ግዜና ኣብ ዝኸውን ነገር ነባል ከቤት ምርት ዲያ ኤምዲ ተመሃጋት እግሩ ጎማ ክወጽ የብሉን ምክንያቱ ማለት እግሩ ጎማ ላይነት ገይና ክሰርዓና ማለት እዩ ካልእ ድማ ነዚ ከምኡ እኽሊ ነዚ እንዳጠበትና በባሓደ በብ ናይዚ ላይን ስለ ትኸይድ እዚኣ ከምኡ ነዚ እኽሊ እንዳጠበትና ትኸይድ ዓቂባ መብራህቲ ትሪዎም ኣለኹም ዶ እቶም ሰባት ክሳዕ ክንደይ ተመሲጦም ይርዩ ከም ዘለዉ እቶም ህፃናት እቶም ዝገብሩ ዘለዉ ጥራይ ዘይኮኑ ስቶም ተሪፎም ዘለዉ ኣይ ቲንክ እዚ ከምዚ ዓይነት ኮሌጃት ኤክስፓንድ እንተዝገብራ ብኤርትራ እቲ ፖቴንሻል ኢዝ ኢኖርመስ ዓብዩ ኤርሊንክ I love you ትገብርዎ ስራሕ ካብ ልቢ እየ ዘመስግኖ ናይ ብሓቂ ፅቡቕነት ናይ ኤርትራ ንኽትፈልጥ ነቲ መንእሰይ ኣብ ደገ ዘሎ ናይ ብሓቂ ዓብ ስራሕ ትገብሩ ኣለኹም ቢግ ኮምፕሊመንት ካልኦት ቻናላት ድማ ኣሰርናትኩም ተኸቲሎም ፅቡቕ ናይ ኤርትራ ብፍላይ ንህፃናትን መንእሰያትን ዝምልከት ከምፁልና ከምዚ ንስኹም ትገብርዎ ዘለኹ ለይትን መዓልትን ክጎዩ እሞ ዝበለፀ ነገር ክንጓየ ተስፋ ንገብር ቴንክ ዩ ቨሪ ማች ናይ ሎማ ርዕስ ኣብ ዝኽውደ ላይክ ምግባር ሰፖርት ምግባር ደገፍኩም ምሃብ ኣይተቋርፁ እታ ሕቶ ናተይ ግን መልሲ ክፅበየላ እቶም ትፈልጡ ድማ ኣብ ኮሜንት ፃሓፉልና ብዋትሳፕ ፃሓፉለይ ቴንክ ዩ ቨሪ ማች እዚኣ ክገትፈኩም